ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ድማ ክልተ ዕዱማት ሒዘልኩም ቀሪበ ኣለኹ። መንእሰይ ፍቕረ የማን ካብ ኖርወይ፣ ከምኡ ድማ ቀሺ ዮናስ ወልደሩፋኤል ካብ ሽወደን እዮም። ሎሚ እንካትዓሉ ወይ እንዛረበሉ ዛዕባ ኣብ መንጎ ስምካን መንነትካን ብቃልዕ ግሉጽ ጌርካ ማሕበራዊ ሚድያ ኮነ ዝተፈላለዩ ንጥፈታት ኣብቲ ዘሎ ናይ ጽሕፈት ኮነ ናይ ዝተፈላለዩ ምስ ሜድያ ምትእስሳር ዘለዎም ንጥፈታት ምክያድን ስምካ ሓቢእካ ንጥፈታት ምክያድን ዝብሉ ክኾኑ እዮም። ፍቕረ የማን ነቲ መንነትካ ሓቢእካ ንጥፈታት ምክያድ ወይ ምጽሓፍ፣ ሓሳብካ ምክፋል ዝቃወም ክኸውን ከሎ፣ ቀሺ ዮናስ ወልደሩፋኤል ድማ ጸገም የብሉን ዝብል መረዳእታ ኣለዎ። ስለዚ ኣብዛ ዛዕባ እዚኣ ኣተኲርና ክንዘራረብ ኢና። ቀሺ ዮናስ፣ ብኣኻ ክንጅምር። እታ ዘላትካ፣ ሒዝካያ ዘለኻ መረዳእታ እንታይ ትመስል? ስለምንታይ ከኣኒ ኣብቲ ድሒሩ ዝመጽእ ክንሰግር ኢና። መጀመርታ ግን እንታይ እያ ተብርሃልና፣ ናብ ፍቕረይ ክንሰግር ድሕሪኡ። ሕራይ፣ ኣቐዲመ ንሬድዮ ኤረናን ከምኡ ድማ ንዓኻ ሽሻይ ስለ ዝዓደምካና ናብዚ ከመስግን ይፈቱ። ሎማዓንቲ ኣነን ፍቕረይን ክንዛረበሉ ሒዝና መፂና ዘለና ሓሳባት ድሮ ገሊፅካዮ ኣለኻ። ኣነ ሒዝዮ ዘለኹ ኩርናዕ ጠመተ፣ እቲ ሓሳብ ዳ እዩ ዝያዳ ዘገድሰና፣ ኣብኡ ኢና ዝያዳ ክነተኩር ዝግብኣና እምበሪ ኣብቲ ጸሓፊ ወይ ኣብቲ ብድሕሪት ዘሎ መን እዩ ንዝብል ንሱ ከም ቀዳማይ ሰሪዕና ክንዛረበሉ ኣድላይነት የብሉን ዝብል መርገጺ ሒዘ እየ ክዛረብ። ምናልባት ጽንሕ ኢልና ክንምለስ ከለና ኣብኡ ስለምንታይ ከምኡ ዓይነት መርገጺ ይህልወኒ ወይ ስለምንታይ ንዕኡ ይድግፍ ዝብል ከብርሆ ክፍትን እየ። ጽቡቕ። ብወገን ፍቕረይ ድማ እንታይ ከም ዝገብር ክንሰምዖ ኢና ማለት እዩ። ፍቕረይ ናባኻ እታ ማይ። በቲ ሓንቲ ቅድሚ ቅድም እቲ ምስጋና ቅድሚ ናይ ቀሺ ዮናስ ንኩላትና ስለ ዝዓደምካና ኢሉ ስለ ዘሎ ናይ ሓባር እዩ እውን ድሮ ማለት እዩ። ነመስግነካ፣ ንኩላትኩም ኣመስግነኩም። በታ ብቃልዕ ሽምካን መንነትካን ወይ ምስልኻን ገሊጽካ ምዝራብን ዘይምዝራብን ዝበልካያ፣ እቲ ብቃልዕ፣ እታ ቃል ብቃልዕ ዝበልካያ ንባዕላ ነቲ ንዛረበሉ ዘለና ገላጺት ኣይኮነን። ቃልዕ፣ ተቃላዕ፣ ተሓቢእካ ኣለኻ እሞ ውጻእ፣ ወይ ከዓ ጥራሕ ነብስኻ ውጻእ፣ ከምኡ ኣይኮናን ንብል ዘለና። ብቃልዕ ኣይኮናን ንዛረብ ዘለና። ከምቲ ዘለኻዮ መን ምዃንካ ብግልጺ፣ ብቃልዕን ብግልጽን በበይኑ እዩ። መን ምዃንካ ብጋህዲ ነጊርካ ምዝራብ፣ መን ምዃንካ ብጋህዲ ሓቢርካ ሓሳባትካ ምግላጽ ብዝብል ክትክኦ ይደሊ ማለት እዩ። ምክንያቱ እቲ ቃልዕ ንባዕሉ ካልእ ነገር እዩ ዝነግረና ማለት እዩ። ስለዚ ብጋህዲ ከምታ ዘለኻያ መን ምዃንካ ሓቢርካ ኣፍሊጥካ እንታይ ኢኻ ትዛረብ ዘለኻ፣ እንታይ ኢኻ ክትብል ደሊኻ ዘለኻ ምዝራብ ኣገዳሲ ዘይኮነስ ወሳኒ እዩ እውን ኣብቲ ከተሕልፎ ደሊኻ ዘለኻ መልእኽቲ፣ ኣብቲ ክትዛረበሉ ደሊኻ ዘለኻ ነገር ዋጋ ክህልዎን ከይህልዎን፣ ሰማዒ ክህልወካን ከይህልወካን ወሳኒ እዩ። እዚ ንስኻ ነቲ ባህሊኡ ኮይኑ፣ ብቐንዱ ድማ ነቲ ሰማዒ ክሰምዕን ከይሰምዕን፣ ነቲ ዝበሃል ዘሎ ዋጋ ክህቦን ከይህቦን፣ ኣቓልቦ ክገብረሉን ከይገብረሉን፣ ዋና ኣለዎ ዶ የብሉን፣ መንነት ኣለዎ ዶ ዝዛረብ ዘሎ የብሉን፣ ሓደ ኣዝዩ ኣገዳሲ ነገር እዩ። እዚ ከዓ ካልኣይ ኮይኑ፣ ብሳልሳይ ነጥቢ ግን እንታይ ዝበለ ባህሊ ኢኻ ከተሕድር ደሊ ዘለኻ? እንታይ ዝበለ ክትሃንጽ ደሊኻ ዘለኻ? ምክንያቱ ከምቲ ቀዲሙ ዝበሎ ቀሺ ዮናስ ዳሕራይ እኳ ክንመጽኦ ንኽእል እንተኾንና ግን መዛረቢ ምክንያት ኣለካ። በቲ መዛረቢኻ ጌርካሲ እንታይ ኢኻ ክትገብር ደሊኻ ዘለኻ? በታ ሸዓ ትዛረባ ዘለኻ ጥራይ ዘይኮነሲ ኣብቲ ንሓዋሩ እውን ህይወት፣ ኣብቲ ንሓዋሩ ተሳትፎኻ ትገብረሉ ዘለኻ ሕብረተሰብሲ እንታይ ኢኻ ከተርኢ ደሊኻ ዘለኻ? መን ምዃንካ እንተ ደኣ ዘይሓቢርካ ካብ እተሕድሮ ኣወንታዊ ጽልዋ እትፈጥሮ ኣሉታዊ ዝኾነ ፅልዋታት ይዓብን ይበዝሕን። ስለዚ ድማ ዋላ እኳ ነቶም ከምኡ ዝገብሩ ከምኡ ኣይትግበሩ ኢልና ክንክልክሎም ዘይከኣል እንተኾነ፣ ግን ከምኡ ምግባር ብመሰረቱ ክኽበር ዘይብሉ፣ ክወዓዋዕ ዘይብሉ፣ ዋጋኻ ክወሃቦ ዘይብሉ እዩ። ፅቡቅ። ሕራይ፣ እታ ትቕፅል ሕቶ ናብ ቀሺ ዮናስ ክነብላ እሞ ድሕሪኡ ፍቕረይ እውን ኣብኡ መልሲ እንተለካ ክትህብ ኢኻ። ሕጂ እቲ ኣጀማምርኡ ኣብዚ ዘሎ ግዜ ኣይኮነን ጀሚሩ፣ ብዘለኒ መረዳእታ ነዊሕ ግዜ ዝገበረ እዩ። ዋላ ብመፅሓፍ መልክዕ እውን ስሞም ቀይሮም ዘውፅኡን ብካልእ ምስሊ ወይ ብካልእ ስም ዝዝርግሑን ነይሮም እዮም። ዋላ ቀድሙ ፅሑፋት ነይሩ እዩ። ኣብ ኤርትራ ድማ ርሑቕ ከይከድና ኣብ ናይ 2000፣ 2001፣ 2000 ዓመተ ምህረት እቶም ዝወፁ ዝነበሩ ጋዜጣታት ብካልእ ስም እውን ዝወፁ ፅሑፋት ከም ዝነበሩ ንፈልጥ ኢና። ሕጂ እዚ ቦቱ ኮይኑ ቀሺ ዮናስ ነዚ ብኸመይ ተራጉደልና ወይ ኣብዚ ዘለካ መረዳእታ እንታይ እዩ? ንኣመፃፅኡ ዝምልከት እንድሕር ኣለካ ኮይኑ ዝያዳ ካባይ ካብ ዝገለፅክዎ ዝዓመቖን ዝሰፍሐን ሓበሬታ እንተዘይኮይኑ ከዓኒ ንኣመፃፅኡ ዝምልከትን ከም ዝበልካዮ እቲ ጥቕሙን ከዓኒ ብናትካ ኣንግል ማለት እዩ። ግደ ሓቂ ከም ደቂቕ መፅናዕቲ ስለ ዘይገበርኩ እዚ ኣመፃፅኡ ብከምዚ ጀሚሩ ንዝብል ኣይረኣኽዎን። ብርግፅ ግን ኣብ ኩሉ ግዜ ዝነበረ ኣብ መፅሓፍቲ ይኹን ኣብ ድርሰታት ይኹን ኣብ ሙዚቃ ይኹን ኣብ ዝተፈላለየ ብካልእ ስም ዝፍለጡ ከም ዘለዉ ምኽንያት ድማ ኣለዎም። እቲ ምኽንያቶም ገሊኡ ቅቡል ክኸውን ይኽእል፣ ገሊኡ ከዓ ዘይቅቡል ክኸውን ይኽእል እዩ። እቲ ቅቡል ምኽንያታት ኢልና ንሓስቦ ግን እንታይ እዩ? ንኣብነት ኣብ ገለገለ ብናይ ህፃናት መፃሕፍቲ ምፅሓፍ ዝፍለጡ ሰባት ንሳቶም ሓደ ናይ ገበን ዘለዎ ፅሑፍ፣ ክብድ ዝበለ ፅሑፍ ክፅሕፉ ኣብ ዝደልዩሉ ግዜ እቲ ሰማዒ ወይ እቲ ኣንባቢ በቲ ናይ ህፃናት ስለ ዝፈልጦም ኣብቲ ሓደ ተቐባልነቶም ከምቲ ዝግባእ ዘይክኸውን ስለ ዝኽእል እዚ ደኣ ናይ እንታይ ክፅሕፍ ዝዓይነቱ ስምዒት ምእንቲ ከየሕድር ብካልእ ስም ሒዞም ይመፁ እዮም። ገሊኣቶም ብርዱእ ምኽንያት እቲ ስሞም እንተ ደኣ ፅሒፎም ኣብቲ ሕብረተሰብ ክመፆም ዝኽእል ተነፅሎን ሳዕቤናቱ ከዓ ማእሰርቲ እውን ክኸውን ይኽእል፣ እንድሕር እቲ መንግስቲ ጨቋኒ ኮይኑ ንዕኡ ሓደጋ ንዘይምእታው ብርዱእ ምኽንያት ስሞም ብሽፍኑ ዝግደድሉ ምኽንያት እውን ኣሎ ማለት እዩ። ስለዚ ሰብሲ ስሙ ከዊሉ ክፅሕፍ ከሎ ገለ ምኽንያት ክህልዎ ክእል እዩ ብድሕሪት። እቲ ምኽንያቱ ድማ እንታይ እዩ? ንዕኡ እዩ ዝምልከቶ ብቐንዱ፣ ግን ክንርድኣሎም ንኽእል ነገራት ኣለዉ። ንኣብነት ኣብቲ ሕብረተሰብ ቅቡል ዘይኮኑ ሓሳባት፣ ሓደሽቲ ሓሳባት ከእቱ ኣብ ዝደልየሉ ግዜ ፊት ንፊት ንምግጣሙ ብቕዓት ወይ ከዓ እቲ ትብዓት ኣድላይ ዘይኮነ ኮይኑ ይርከብ። እንተ ደኣ መፂኡ ተቐባልነት ዘይክህልዎ ይኽእል። ኣነ ከም ቀሺ፣ ቀሺ ዮናስ ብዛዕባ ቀሺ ክፅሕፎ ዘይብሉ ነገራት እንተ ደኣ ክፅሕፍ ኮይነ ከም ፀሓፋይ፣ እሞ ከዓ ቀሺ ገይረ ድሕር ደኣ ኣቕሪበ ናብቲ ሕብረተሰብ ተቐባልነቱ እቲ ፅሑፍ ከም ዝግባእ ዘይክኸውን ይኽእል እዩ። ስለዚ እቲ ሓሳባት እንድዩ ዘገድስ፣ እቲ ሓሳባት ናብቲ ሕብረተሰብ ክመፅእ በየናይ መገዲ እዩ ዝበለፀ ኢልካ ሓሲብካ፣ ኣክንዲ ብቐሺ ዮናስ ምናልባት ብናይ ብርዒ ስም ብካልእ መገዲ ክበፅኣሉ ዝኽእል መገዲ ክግበር ይከኣል እዩ። እቲ ዕላማ እንታይ እዩ? ፈሪሐ ኣይኮንኩን። ፍርሒ እንታይ እዩ? እቲ ሓሳባት ምእንቲ ተደጒሉ ከይተርፍ፣ ምእንቲ ናብ ሕብረተሰብ ምእንቲ ክመፅእ እዩ። ስለዚ ከምዚኦም ዝኣመሰሉ ፀሓፍቲ፣ ብዙሓት ፀሓፍቲ፣ ብፍላይ ኣብዞም ናይ ደገ ዘለዉ፣ ገለገለ ስማት ኣንተው ይርኢ ነይረ ካብቲ ዝርዝራት ኣለዉ። በቃ ብርዱእ ምኽንያት ብካልእ ስም ንክፅሕፉ ዝገበሩ። ስለዚ ኣመፃፅኡ ዛንታ ኣየፅናዕኩን። ኣብ ምኽንያታት ግን ኣለዎ እዩ ሰብ ብካልእ ስም ንክፅሕፍ ዝገብሮ። ሕጂ እታ ርእስቲ፣ ይቕሬታ፣ ከይትገፍሓና መታን ክንሕዛ፣ ኣብ ናይ ኤርትራ ኣተኪርና ክንዛረብ ክንፍትን ኢና። ኮርስ እቲ ቋንቋና እውን ነቲ ንዓና ዝርድኣና ስለ ዝውክልን ስለ ዝኾነን፣ ኣብ ክንዲ ብሰፊሑ ኣብ ዓለም ናብ ናይ ኤርትራ ገጽና ክንወስዳ ኢና እሞኒ፣ ፍቕሪ፣ ሕጂ ናባኻ እታ ሕቶ ዘላትኒ። ኣብዛ ቀሺ ዮናስ ዝበላ መልሲ ወይ ርእይቶ ተለካ ክሰምዕ እየ፣ ግን ኣብቲ ጋዜጣታት ክወጻ ከለዋ ናይ ብሕቲ ስሞም፣ ስም ቀይሮም ከውጽኡ ከለዉ እቲ ሓሳባት ድዩ ዘገድስ ነይሩ ዋላ እቲ ስም እውን የገድስ ነይሩ እዩ ዝብል መረዳእታ እዩ ዘለካ? ነዛ ዳሕረወይቲ ሕቶኻ ክመጻ እየ ናብኣ። ንእሽቶ መተኣሳሰሪት ትገብር። ኣብ ዓለምሲ ንሕና ጥራይ ድና ፈለማ ናይ ብርዒ ሽም ጌርና ንጽሕፍ ነይሮም እንድዮም ከማና ሰባት ኣለዉ እንድዮም ከኣ ኢልካ ጠቒስካ። ታሪኽ ተመሊስና ንድሕሪት እንድሕር ርኢናዮ ወይ ከዓ ከም ዝምህረና እውን ተተጻሒፉ ዘሎ ነገራት፣ ኣይኮነን ዶ ተራ ፅሑፋት ኣብ ጋዜጣ ኣብ ገለ ዝወፅእ ሲ መፅሓፍቲ እውን ንኩሉ ግዜ ንነዊሕ እኳ ዝኸደ ሕብረተሰባት እውን ዝቐየረ መፅሓፍቲ ብናይ ብርዒ ሽም ገይሮም ዝፀሓፉ ፀሓፍቲ ከም ዘለዉ ይነግረና። ብቁዕ ምክንያት ከዓ ነግረና ነዚኦም ከም ዝበሉ ሰባት ማለት እዩ። እቲ ታሪክ ማለት እዩ ዝምህረና ታሪክ እንታይ እዩ እቲ ብቁዕ ምክንያት? ሓንቲ መፅሓፍ ክትሕተም ከላ ኣሕታሚ ነይርዋ እዩ። እቶም ዝገዝኡ ዘለዉ ሰባት፣ እቶም ዘንብቡ ዘለዉ ሰባት እምበኣር ናይቲ ደራሲ ሽም፣ ናይቲ ደራሲ መንነት ዘይኮነ ወይ ከዓ ንእምነት ዘግዝኦም ነይሩ ሲ ናይታ ኣሕታሚት እምነትን መንነትን ኣብ ኣእምሮኦም ኣቐሚጦም እዮም ዝገዝኡ ነይሮም። እቲ ኣሕታሚ ኣቐዲሙ ሓፍቲ ዘቕረበሎም እዩ፣ ዝኣምንዎ እዮም፣ ዝፈልጦም እዩ፣ ንሓደጋ ከም ዘየቃልዖም፣ ዘይረብሕ ነገር ከም ዘይሸጠሎም ይኣምኑ እዮም፣ ይገዝእሉ። ሓደ ከምኡ ጋዜጣታት ነይረን፣ እተን ብብዝሒ ከምኡ ታሪክ ካብ ዝንመሃረለን ሃገራት ካብ ኣሜሪካ፣ ኢንግላንድ፣ ዓዲ እንግሊዝ ማለት እዩ፣ ፈረንሳ፣ ራሻ ብንእሽቶ ሸነኹ ገለ ጌርካ ማለት እዩ። ገለ ይነግሩና ብዙሓት ፀሓፍቲ ንመንግስቲ ክሳብ ዘነቓንቕ ፅሑፋት ብናይ ብርዒ ሽም ገይሮም ዝፅሕፉ ዝነበሩ ሰባት። እንተኾነ ስቕ ኢሎም ኣብ ሻርዕ ፅሑፍ፣ ኣብ መንገዲ ኣብ ጎደና ዝፅሕፍዎ ይነበሩ ነቲ ፅሑፋቶም። ኣብተን ጋዜጣታት እየን ዝፅሕፉ ነይሮም። እተን ጋዜጣታት ከዓ ዓቕሚ ነይርወን እዩ ወይ ከዓ ሕጊ ነይሩ እዩ። እቲ መንግስቲ እውን ገለ ክገብር እንተደለየ፣ ዋዕ ከምዚ እኮ ተጠቒምና ኢና ንፅሕፍ ዘለና እሞ ሕራይ መንነቱ ሓብሩና ኣይንህበኩምን ኢና። መን እዩ ዘገድስ? እቲ ሓሳብ ንሕና ኢና ዋሕሱ፣ ንሕና ንኣምነሉ ኢና። ብሓፂሩስ መማሳኸሪ የቕርቡ እዮም። ስቕ ኢሎም ኣይኮኑን፣ ደስ ስለ ዝበሎም ኣብዚ ሓሳብ ኣሎ ስለ ዝበሉ ዘምፅእዎ ነይሮም ገለ ማለት እዩ። እቶም ፀሓፍቲ ግን እንታይ እዮም ኮይኖም ከምኡ ዝገብሩ ነይሮም እንድሕር ኢልና፣ ኣብቲ እዋን ንሱ ንኣብነት ዋላ ሎሚ እውን ኣለዉ እዮም፣ ናይቲ ሎሚ ክንዛረበሉ ኢና ምስቲ ዘለናዮ ዘመን ብምትእስሳር። እንተኾነ ግን ኣብቲ እዋን ንሱ ብዘይካ እቲ ካብ መንግስቲ ምፍራሕ፣ ንቅድም ንቅድም ካብ መንግስቲ ዝበሃል ክፈርሑ ይክእሉ እዮም። ምክንያቱ እታ ጋዜጣ ትሕተት እያ። እታ ጋዜጣ ከዓኒ መወዳእታ ብሕጊ እንድሕር ደኣ ተረቲዓ መንነት ናይቲ ፀሓፊ ከተቕርብ ግዴታ ክነብራ እዩ ማለት እዩ። እንተኾነ ብሕጊ ዘሕትት ኣይነበረን እቲ ዝገብርዎ ዝነበሩ። እንተኾነ ግን መንግስቲ ዝዓሰቦም ሰባት ባዕላቶም እውን ሰባት ስምዒታውያን ኮይኖም ኣብ ጎደና ነቶም ጋዜጣታት ነቶም ፀሓፍቲ ከይሃርምዎም ከይቀትልዎም ስቕ ኢሉ ውልቃዊ ጉድኣት ከየውርዱሎም ተባሂሉ ሽሞም ይሽፈን ነይሩ። እተን ጋዜጣታት ግና ይወስዱ ይሽከማ ነይረን ኩሉ ሓላፍነት ክሳብ እቲ ናታተን ናይ ጋዜጣ ቦታ ዝቃፀል ዝነድድ ሓላፍነት ይወስዳ ማለት እዩ ካብቲ ሓፋሽ። ስለዚ ንሳቶም ዳ እዮም ንሓፋሽ ዘይቃልዑ ነይሮም እምበር ነቲ ፅሑፎም ባዕሎም ኣብ ቅድሚ እታ ጋዜጣ ሓላፍነት ይወስድሉ ነይሮም። ዳሕራይ ከዓ እታ ጋዜጣ ኣብ ቅድሚ እቲ ሓፋሽ ሓላፍነት ትወስደሉ ነይራ ማለት እዩ። ብዛዕባ ሓላፍነት ስለ ንዛረብ ዘለና ማለት እዩ። ሕጂ እዛ ትብላ ዘለኻ ናብታ መበገሲት ነጥብና ዝኾነት ክመልሰካ እሞ ካብኣ ተመርኪስካ ትውስኸለይ ኢኻ። ብወልደ ብሩኽ ዝፍለጥ ገጣማይ መፅሓፍ እውን ዘላቶ፣ ኣነ እውን ብዙሕ ግዜ ኣቕሪበዮ። እሱ ከም ዛዕባ ተላዒሉ እዩ ናብዚ ናይ ሎማዓንቲ ዛዕባ መፂና ዘለና። ሕጂ እሱ ከዓ ብመንገዲ ኣሕታሚ እንኩሉ እዩ መፅሓፍ ኣሕቲሙ፣ ብመንገዲ ራድዮ ኤረና ከዓኒ ቃለ መጠይቃት ገይሩ። ኮይኑ ግን እዚኣ ኢኻ ተቃዊምካ ንስኻ። ሕጂ ናብኣ ክመልሰካ እሞኒ እተን ዘለዋኻ ቅሬታታትን እተን ዘለዋኻ ርእይቶን ክትነግረኒ ብመንፅርታ ክትብላ ዝፀናሕካ እቶም ኣብ ቀደም ግዜ ዘውፅኡ ዝነበሩ ፅሑፋቶም ሲ እተን ጋዜጣታት ሲ ይፈልጥኦም ነይረን እየን ትብለኒ ኣለኻ። እተን ጋዜጣታት ከዓ ሓላፍነት ኣለወን ናይቲ ዝሃበ ሰብ ናይቲ ዝፀሓፈ ስሙ ክዕቅባሉ ሓላፍነትን ግዴታን ኣለወን። ዝኾነ መንግስቲ እውን ተሓተተ ከውፅኦ ከም ዘይብለን ሲ ናይ ስራሕ ናይቲ ስራሕ ኢቲክ እዩ። ሕጂ ብኸመይ ነዚ ናይ ቀደም ግዜ ከም ድጉፍ ወሲድካዮ፣ ብኸመይ ነዚ ናይ ሕጂ ግዜ ወይ ኣብዚ ዝግበር ዘለኻ ከም ተቃውሞ ተስምዓሉ ኣለኻ? እቲ ዝተሓተተ ሕቶ ከይመለስናዮ ምእንቲ ከይንሓልፍ፣ እዚ ሕቶ ኣይርስዖን እየ፣ ዝኾነ ዝተሓተተ ሕቶ ኣይርስዖን እየ። ኣብቲ ቀዳማይ ኣብ ኤርትራ ሲ ኣብቲ ጋዜጣታት ብናይ ብርዒ ሽም ገይሮም ዘውፅኡ ሰባት ነይሮም እንዲዮም፣ ፅሑፋት ከምኡ ይወፅእ ነይሩ እንድዩ ኢልካ። እወ ነይሩ። ሓደ እሞ ኣብ ኤርትራ ከምኡ ስለ ዝነበረ እንዲና ሎሚ ንስኻ ኣብ ሽወደን፣ ቀሺ ዮናስ ኣብ ሽወደን፣ ኣብ ኖርዌይ ኮይና ንዛረብ ዘለና። ኣብ ኤርትራ ኮይና ዳ ነዚ ዘረባ ዘይንዛረቦ። ሕጂ መወዳእታ ብዛዕባ እቲ ተሓታትነትን ምትሕስሳብን እንዲና ክንዛረብ ማለት እዩ፣ በቲ ዝበሃል ዘረባታት ጌርና ማለት እዩ። ሕጂ ኣብ ኤርትራስ ከምዚ ነይሩ እንድዩ፣ ኣብ ከምዚስ ከምዚ ነይሩ እንድዩ ኢልና ከም ኣብነት እንጠቕሶም ነገራት እሞኸ ውፅኢቶም እንታይ ኮነ እንድሕር ዳ ኢልና ውፅኢቶም እዚ ኮይናዮ ዘለና እዩ ዝኸውን ማለት እዩ። እዚ እሞ እቲ ኣብቲ ናይ ብሕቲ ጋዜጣ ዝፅሕፉ ዝነበሩ ከምኡ ስለ ዝገበሩ ዲና ኢልና ኣፅብብ ከይነብሎ ምእንቲ ኣይኮነን፣ ከምኡ ይኮነን። ሽዑ ከነተኣሳስራ ኢና ነዛ ዝበልካያ። ኣብኡ ከለና ንቀሺ ዮናስ እቲ ኣብ ሓደ ምውዕዋዕ ነታ ፅሕፍቲ ነታ መፅሓፍ ጠቂስዋ ነይሩ። ኣነ ከዓ ኣነስ ከምዚኣ ዝመሰለት መፅሓፍ ኣይገዝእን እየ ምስ በልኩ ነቲ ዘረባ ዋዕ ከመይ ጌርካ ዘይትገዝእ እስኻ ገጣማይ ደኣ እሞ ከዓ ብግጥሚ ትግደስ እሞ ከዓ ብቋንቋ ምስ በለ ብከምኡ ቢሊ መፂኡ ንምጥቃሱ ዝኣክል ትዝርርብ ማለት እዩ። ንስኻ ነቲ ፀሓፋይ ቃለ መጠይቕ ኣግቢርካዮ እንኩሉ እታ መፅሓፍ ኣሕቲሙሉ ቀሺ ዮናስ ኣዋዕዋዒሉ ኩላትኩም ትእመኑ ሰባት ማለት እዩ። ዋላ ሓንቲ ምጥርጣር ዘይብሉ ነዚኦኹም ንዓኹም ድየ ዝቃወም ዘለኹ ነቲ መፅሓፍ ድየ ዝቃወም ዘለኹ ኣይኮነን። ከምኡ ይኮንኩን ኣነ ዝብል ዘለኹ እቲ ባህሊ ናይ ብሽምካ ምግባእ ኖርማሊ ግልፂ ኮንካ ንስኻ ኮንካ ምቕራብን ተሓቢእካ ዘይንስኻ ኮንካ ወይ ከዓ ሓደ ማስኬራ ጌርካ ምቕራብን ከም ባህሊ ከም ልማድ ኣብቲ ንሕና ንነብሮ ዘለና ሕብረተሰብ ዘለዎ ኣሉታዊ ፅልዋ ስለ ዘተሓሳስበኒ እየ ኣነ ከም ክድገፍ ዘይብሉ ነገር ክተርፍ ዘለዎ ነገር ገይረ ዝወስዶ ነዚ ነገር እዚ ማለት እዩ። ስለዚ ንስኻ ኣየተሓሳሰብካኒ ኣብ ሬድዮ ስለ ዘቕረብካዮ፣ ቀሺ ዮናስ ኣየተሓሳሰበኒ ስለ ኣብ ምውዕዋዕ ዝገበረሉ፣ ዋላ እምኩሉ እውን ስለ ዘሕተመሉ እንታይ ኮይኑ እዩ ዘሕተሞ? ኖ፣ ኖ፣ ከምኡ ይበልኩን ኣነ። ከም ባህሊ ግና ሓደ ሰብ ነቲ ዝገብሮ ዘሎ ንጥፈታት እንድሕር ደኣኒ ዘይኣምኖ ኮይኑ ሓደ እንድሕር ደኣኒ ብኡ በቲ ዝሰርሖ ዘሎ ስራሕ እውን ዘይተኣመን ኮይኑ ኣፀቢቑ ዝኾነ ይኹን ካልእ ምክንያት እውን እንድሕር ደኣ ኣለዎ ኮይኑ ማለት እዩ። ኣብዚኣ ዘለናያ እዋን ምክንያት እዚ ክጠቕሶ ኢና ስለምንታይ ኣብ ዘለናያ እዋን ዘይክብሎ እዩ ዝሓይሽ፣ ስቕ ክብል እዩ ዝሕሾ። ምክንያቱ ልማድ ናይቲ ተሓቢእካ ምዝራብ ይክህልወና ዘይብሉ እየ ዝብል ዘለኹ ኣነ። ኣይኮነን እስኹም ከምቲ ዝበልክዎ ነቲ ዝበልክዎ ነቲ ቀዲመ ክብሎ ጠቕሶ ፅናሕኩ ዘይኮንኩ ዝቃወም ልማድ እቲ ባህሊ ናትና እዚ ክቕየር ኣለዎ። ካብቲ ተሓቢእካ ምክንያት ጌርካ ከምቲ ዝግበር ከምቲ ዝተገበረ ጌርካ ማለት ምቕራብሲ ከም ልማድ ከም ሓደ ንቡር ክውሰድ የብሉን። ከምታ ቀዲምኩም ክልቴኹም ክትጠቕስዋ ዝፅናሕኩም ዝተፈላለየ ምክንያታት ነይርዎም እንድዩ ዝበልኩማ ከምኡ ዝተፈለየ ምክንያት ርዱእ ዝኾነ ከዓ ምክንያት ኣይ እሞ ደሓን ዘብል ምክንያት ክሳብ ዘይተረኸበ ከም ስቕ ኢሉ ንቡር ከም ክግበር ዝከኣል ኣብዚኣ ሕጂ ፍቕረይ ክኸልፈካ ክውሰድ የብሉን። እቲ ዘይብሽል ምቕራብ ማለት እቲ ምክንያት ለካዒኡ መን እዩ? እቲ ምክንያት እቲ ዝገብሮ ዘሎ ሰብ ለኪዕዎ እኹል ብቑዕ ኮይኑ እንድሕር ተረኺቡ እንተገበሮ ፀገም ኣለዎ ድዩ? ዝሓቶ እዚኣ ክትምልሰለይ። እቲ ምክንያት ሲ መን እዩ ዝልክዖ? እቲ ምክንያት ከምቲ ዝበልካዮ ንሱ እቲ ዋና እቲ ዝገብራ ዘሎ ሰብ ጥራይ ዝልክዓ። እዋ ሕጂ ኣነ ከዓኒ እታ ዝገበርክዋ ምግባር ጥራይ እያ ናተይ ሓላፍነት። ኣነ ንከምዚ ዝኣመሰለ ተግባር ንሽምካ ሓቢእካ ኣብ ህዝባዊ ንጥፈታት ክትሳተፍ ምድላይ እንታይ ይኹን እንታይ እቲ ምክንያቱ ብዘየገድስ ከተባብዕ ስለ ዘይደሊ ጥራይ ዘይኮነስ ክተርፍ እውን ስለ ዝደልዮ እንተኽኢለ ቃል ኣውፅኤ እቃወሞ፣ እንተዘይክኢለ ከዓኒ ኣየተባብዖን፣ ብውሕዱ ነታ መፅሓፍ ኣይገዛእ። ኣብ ማሕበራዊ ሚድያ ኮይኑ ከዓኒ ሸር ኣይገብራ። ናብ ቀሺ ዮናስ ክንሰግር ኢና። ቁሩብ ብንውሕ ዝበለት ግዜ ኣፀቢናካ ቅሬታ ግበረልና። ዝጠቐሰን ብመርትዖ ብሙጉት ትብሎ እንተሎ ክንሰምዕ እሞ ድሕሪኡ ከዓ ሕቶ ክነምፅእ። ፅቡቅ። ኣብ ኤርትራ ክንጠቅስ ጸኒሕና ከም ምሳሌ ጌርና እቲ ናይ ብሕቲ ጋዜጣ ጥራይ ዘይኮነሲ ዋላ ኣብታ ሓዳስ ኤርትራ ዋላ ኣብቲ ናይ ብሃማመተ ዝፍኖ ዝነበረ እንታይ ዝበሃል ትርግታ ትበሃል ጋዜጣ ይኹን ኣብቲ ኣብኡ እውን ብናይ ብርዒ ስም ዝፅሕፉ ነይሮም እዮም። ማለት ከምቲ ንሕና ንፈርሖ ከይንእሰር ከይነብል ኢሎም ዘይኮኑ ሲ ጽጌረዳ ገብረ ኣምላኽ ኢሉ ዝፅሕፍ ዝነበረ ሰብ ትፈልጥዎ ኢኹም። ንኣብነት ወላ ሓንቲ ዘፍርሕ ነገር ኣብ ዘይነበሮ ግዜ ማለት እዩ። እዚ ከምኡ ኢሉ ምፅሓፉ ሲ ንኸይእሰር ወይ ንኸይቅጥቀጥ ወይ ገለ ፈሪሑ ኮይኑ ዘይኮነ ገለ ምክንያት ነይርዎ እዩ ማለት እዩ። ሕጂ ኣነ እንታይ እየ ዝብል ዘለኹ፣ እቲ ሰብ ተሓቢኡ ኣሎ መሕቢኡ ምክንያት ክህልዎ ኸውን። ንሕና ግን እንተ ደኣ ነፊዕና እንተ ደኣ ሰሪሕና ኣብቲ ሓሳባት ጥራይ ንሕና ድሂብና እቲ ሓሳባት ይብላዕ ድዩ ይጠቅም ድዩ ኣይጠቅምን ድዩ ኣብኡ ጥራይ ንሕና ድሂብና። ንኣብነት እቲ ሓሳብ ክመፅእ ከሎ ንዕኡ ነቲ ሓሳብ ብሓሳብ ኣፍሪስና ክህነፅ ዘለዎ ነገር ክንሃንፅ እንተ ደኣ ክኢልና ኢና ክንዕወት ንኽእል እምበር እቲ ሰብ ገለገሊኡ እንተተሓብአ ዝሓሸ ሓሳብ ከምፅእ ዝኽእል ኣሎ ኢለ እየ ዝሓስብ። ሓቢኡ ናፅነቱ ስለ ዝመፃሉ እቲ ኣብ ውሽጡ ዘሎ ብዘይ ፍርሒ ብዘይ ገለ ከውፅኦ ስለ ዝኽእል ሓሳብ ከዓ ስለ ዘገድሰና እቲ ሰብ ተሪፉ እቲ ሓሳቡ እንድሕር ከይተሓብአ ወፂኡ ንደገ ድሕሪኡ እሞ ዝብላዕ ሓሳብ ተደኣ ኣቕሪቡልና ሲ እዚ ሰብ እዚ ምሕብኡ ረብሓ እዩ ንዓና። ካብ ተቐዲዑ ዝሽፈን። ይቕሬታ ኣብዚኣ እቲ ዝብላዕ ሓሳብ እንድሕር ኮይኑ ሲ እንታይ ኮይኑ ተቢዑ ኸ ዘይብሎ ንሱ? እንድሕር ደኣ ነቐፌታ መፂኡ ክቕበል፣ ሕቶ ተመፂኡ ክምልስ፣ ፀርፊ እንተመፂኡ ክቕበል ሲ ስለምንታይ ድሉው ኮይኑ ክፅሕፍ ዘይፍትን? እቲ ምኽንያት ውልቀ ሰብ እዩ ዝፈልጦ። ግን ብደረጃ ባህሊ፣ ብደረጃ ከም ዝፈቕዳይ ክብሎ ዝፀንሐ፣ ብደረጃ ባህሊ፣ ብደረጃ ዲስፕሊን ከ ቅቡል ድዩ ክነተባብዕ ከይግባኣና ድዩ? እቲ ትብዓት ዘይምህላው ኣብ ፅሕፈት ሓሳብካ ክትገልፅ ትብዓት ዘይምህላው ከ ሃስያ የብሉን ድዩ? ኣብ ሕማቕ መርኣያ ከ ኣይከውንን ድዩ? ኣንፃር መንግስቲ ክኸውን ዝኽእል፣ ኣንፃር ኣተሓሳስባ ክኸውን ይኽእል፣ ኣንፃር ሃይማኖት ክኸውን ይኽእል፣ ኣንፃር ብዙሓት ክኸውን ይኽእል። እምበኣር ኣነ ክስቶ ዝተባሃልኩስ ከምዚ መረዳእታ ኢሉ ከይፀረፈ ከይዘለፈ ክብሎ እንድሕር ክኢሉ፣ ዋላ ፀሪፉ ዋላ ዘሊፉ እውን ክብሎ እንተኽኢሉ ሲ እቲ ትብዓት መርኣያ ዶ ኣይከውንን ንኻልኦት ሰባት ተቢዕኻ ክትብሎ ዝግባእካ ናይ ምባል? እወ፣ ሕጂ እንታይ እዩ እቲ ኣተሓሳስባና ብዛዕባና ዘለና ኣረኣእያ ቁሩብ ዕሪ ክነብሎ የድልየና እዩ ማለት እዩ። ንሕና ሕጂ ከም ምንታይ ኮይና ኢና ንዛረብ ዘለና? ከም ተጠቀምቲ፣ ከም ነበብቲ ኮይና ኢና ንዛረብ ዘለና ወይሲ ከም ፀሓፍቲ ኣበርከቲ ኮይና ኢና ንዛረብ ዘለና? ኣብኡ ይውስነና ማለት እዩ እቲ ዘረባ። ሕጂ ኣነ ክዛረቦ ዝፀናሕኩ ከም ምንታይ እዩ? ከም ሓደ ኣካል ሕብረተሰብ፣ ከም ተጠቃሚ ናይ ፅሑፋት፣ ናይ ሓሳባት፣ ከም ተቐባሊ ኮይነ እየ ክዛረብ ፀኒሐ። ከም ፀሓፊ፣ ሓደ ፀሓፊ ብዛዕባ እቲ ዝብሎ ዘሎ ደው ክብለሉ ክኽእል፣ ሓቲቱ ክምልሰሉ ክኽእል ከም ዘለዎ፣ ዋላ ኣብቲ ብዓቕሚ ዝምህሮ ስነ ፅሑፍ ንሱ እየ ክምህር ማለት እዩ፣ ንሱ እየ ከዓ ዝኣምን። ሕጂ ከም ፀሓፊ ክገብሮ ዘለዎ ነገር እንታይ ትምህሮ፣ እንታይ ትምዕዶ፣ እንታይ ተመኻኽሮ ተልካኒ፣ ንሱ ርእሱ ዝኸኣለ ሓደ ካብቲ ክንገብሮ ዝግባና ነገር ንሱ እዩ። ክጅምር ከሎ ብሓላፍነት እዩ ክጅምር ዘለዎ ማለት እዩ። ከም ጠቕላላ ከም ሕብረተሰብ ክንሓስብ ከለና ግን፣ ከም ሕብረተሰብ ከም ተጠቀምቲ ኮይና ኩላትና ክንሓስብ ከለና ግን፣ እቲ ሰብ ብፍላይ ሕጂ ሎማዓንቲ ኣብ ሬድዮ ሽወደን ተኸታቲልካዮ ትኸውን ሽሻይ፣ ምናልባት ናይዞም ኣብ ቲክቶክ ገለ ስመ ስውራን ኢሎም ተርጊሞማ ዘለዉ ሓቢኦም ዝገብርዎ ነገራት ገለ ንሱ ዘምፅኦ ዘሎ ሳዕቤናት ክዝረብ ውዒሉ ማለት እዩ። እቲ ተሓቢእኻ ተምፅኦ ክፉእ ሓሳባት ዓዳጋይ እንድሕር ደኣ ረኺቡ ኣብቲ ሕብረተሰብ ንሱ እዩ ዘወዓውዖ። ነቲ ሓንቲ ምስ ዓፀውዋ ሲ ከምቲ ዝሰማዕናዮ ዜናስ ድሮ ካልእ ከፊቶምስ ድሮ ኣሽሓት ዝቁፀሩ ክስዕብዎ ጀሚሮም ኣለዉ ይብል ነይሩ። ሕጂ እቲ ሕብረተሰብ እዩ ዝያዳ ክንፀቕጠሉ ዘለና። ነቲ ጓሓፍ ሲ ጓሓፍ ክብሎ ክኽእል፣ ነቲ ፅቡቕ ከዓ ፅቡቕ ክብሎ ክኽእል። ኣብዚ ሕጂ ሓቢርና እንተ ደኣ ዓይና ነቲ ሕብረተሰብ ከዓ ገሊኦም ኮ ገፆም ቀሊዖም ስሞም ገይሮም ኮ ክፉእ ዝኾነ ሓሳባት ከውርዩ ኮ ዝኽእሉ ንሰምዖ ኮ ዘለና ማለት እዩ። ሕጂ ኣብ ምንታይ ይፀቅጥ ኣለኹ ኣነ ደጋጊመ? ሰብ ሓቢኡ ይምፃእ፣ ገፁ ከፊቱ ይምፃእ ብዘየገድስ እንታይ ኣምፅኡ ሓሳብ? ሓሳቡ ይብላዕ ድዩ ኣይብላዕ? እቲ ዝሰምዕ ሲ ነቲ ዝሰምዖ ዘሎ ፅቡቅ ገይሩ ክሰምዖ ክመራምሮ ከዓኒ እዚ ይጠቕመኒ እዩ፣ እዚ ከዓ ኣይጠቕመንን ኢሉ ክፈላሊ ኣብ ሓሳብ ነድህብ እየ ዝብል ዘለኹ። ምናልባት ንፍቕረይ ነዊሕ ደው ከይነብሎ ምእንቲ። እቲ ደው እኳ ይብልኒ እየ፣ ንስኻ እንዲኻ እቲ ዓቢ ካባና፣ ንስኻ ደው ዘይበልካ። እንታይ ክብል ደልየ፣ ክልተ ነገር ጠቒስካ ኣብዚ። ኣነ ትዛረቦ ዘለኹ ከም ጸሓፊ ኮይኑ ሓደ ሰብ ክጽሕፍ ከሎን ከም ዜጋ ኮይኑ፣ ታራ ዜጋ ኮይኑ ክጽሕፍ ከሎን ዝበልካየን። መወዳእታ ሓደ ሰብ ብጽሕፈት ገይሩ ሓሳቡ ክገልጽ እንድሕር ጀሚሩ፣ ድሕሪኡ ከም ጸሓፊ፣ ከም ዜጋ ዝበሃል ፍልልይ የብሉን። ሓንቲ ኣርቲክል ድዩ ጽሒፉ፣ ሓንቲ መጽሓፍ ድዩ ጽሒፉ፣ ተኸታታላይ ጸሓፋይ ድዩ ብዘየገድስ፣ ሓደ ሰብ በታ መራኸቢ ብዙሃን ወይ ከኣ በዚ ንሕና ዘለናዮ ዘበን ማሕበራዊ መራኸቢ ዝፈጠረሉ ዕድል ዝሃቦ ናጽነት ተጠቒሙ በቶም እንተ ብድምጺ እንተ ብጽሕፈት ገይሩ ሓሳቡ ክገልጽ ምስ ጀመረ፣ ሽዑኡ ዜጋ ጥራይ ኣይኮነን። ሽዑ ሓንሳብ መፍቐሪ፣ ይቕሬታ ፍቕረይ፣ ክትርዳእኒ ምእንቲ፣ ከምኡ ኣይኮንኩን ኢለ፣ እንታይ ኢለ ኣነ፣ ንጸሓፋይ ኣብ ክልተ ክፍሊ መቒለዮ። ከም ጸሓፋይን ከም ነባባይ፣ ከም ተጠቃማይን እየ። ሕጂ ንክልተ፣ ነቲ ጸሓፋይሲ፣ ጸሓፋይን ተራ ዜጋ ጸሓፋይን ኢለ ይኮንኩን ፈልየዮ። እቲ ሓደ ተጠቃማይ ጥራይ፣ ነባባይ እዩ። ሓደ ግን ጸሓፋይ እዩ ኢለ እየ ፈልየዮ። እሞ ቀጽል ሕጂ። ጽቡቕ፣ ሕራይ። ብዝኾነ እታ ጽቡቕ ከምኡ ጌርካ እቲ ምንጻርካ የቐንየለይ። እታ ክብላ ደለኹ ጥራይ እንታይ እያ? መወዳእታ ሓደ ሰብ ብጽሕፈት ገይሩ፣ ሕጂ ሎሚ ጽሕፈት ጥራይ ኣይኮናን፣ እቲ ሓሳባትካ መግለጺ ወይ ከኣ ናብ ሓፋሽ ሓሳባትካ መራኸቢ ዝበሃል ጽሕፈት እኳ እንዳተረፈስ ድምጺ እንዳተቐየረ እዩ ዝኸይድ ዘሎ። ከምኡ ከኣ እቲ ቪድዮ እዚ ሕጂ ንገብሮ ዘለና ማለት እዩ። ሓንሳብ ከምኣ ክገብር ምስ ጀመረ እሞ ናብቶም ካብ ኣዲኡን እታ እንድሕር በዓል ሓዳር ኮይኑ በዓል ሓዳር ካብ እታ ፈታዊቱ ወዘተ ኮታስ ናብቲ ናይ ሓፋሽ ዝበሃል ክዝርግሖ ምስ ጀመረ ሽዕኡ መወዳእታ ሓላፍነት ምሽካም ዝበሃል እዩ ዝመጽእ ማለት እዩ። ነዚ እንድሕር ደኣኒ ከም ሓሳብ ተረዳዲእናሉ ንሕና ንስኹምን ካልእ ሰብ እውን እንድሕር እቲ ዝሰምዓና ዘሎ ኣካል እውን እንታይ ክጠቅስ ደልየ ኣለኹ፣ ሓሳባትካ ክትገልፅ ናብ ሓፋሽ ምስ ደለኻሲ ምኽንያት ኣለዎ ከ ትገልፀሉ ወይ ናብ ሓፋሽ ኢና ንዛረብ ዘለና ማለት እዩ። ወይ ሓሳብ ኣለካ እሞ ነቲ ሓፋሽ ገለ ሓሳብ ክትህቦ ደሊኻ ኣለኻ፣ ወይ ተወፂዕካ ኣለኻ ብመንግስቲ ብገለ ወገን ብመን ብመን ብዘየገድስ እሞ ንኸተሰምዕ ደሊኻ ኣለኻ፣ ተደናገፅካ ክትረክብ ደሊኻ ኣለኻ፣ ወይ ድማ ዕላማ ኣለካ እሞ እቲ ዕላማኻ ናብ ከምቲ ናትካ ዕላማ ዘለዎም ሰባት ክትፅውዓሉ ወይ ከዓ እቲ ዕላማኻ ከተረድእ ንካልኦት እሞ ሰዓብቲ ከተጥሪ ደሊኻ ኣለኻ። እንታይ ይኹን እንታይ ብዘየገድስ እቲ ትፅሕፈሉ ዘለኻ ምኽንያት ግና ብዙሓት ክሰምዑኻ ደሊኻ ኣለኻ ማለት እዩ። ሽዑ ናብቲ ታራ ዝኾነ ናይ ህይወትና ነገር ንዛረብ። ቀትሪ ይኹን ምሸት ብዘየገድስ ንሕና ዘይንሪኦ ዘለና ሓደ ሰብ ማዕፆ ኳሕኳሕኳሕ ምስ ኣበለ እንታይ ኢና ንብል? እንታይ ደሊኻ ዲና ንብል ዋላ መን ኢኻ? ሲምፕሊ መን ኢኻ ኢና ንብል። ሽዑ ክስቶ ወዲ ክስቶ እየ ምስ በለ እንታይ ደሊኻ ንብል ማለት እዩ። ወይ ክስቶ ወዲ ክስቶ እየ ምስ በለ ኮልና ክፍት ነብለሉ፣ ወዲ ሓፍትና ወዲ ሓፍትና እንታይ ብዘየገድስ፣ ወይ ከዓኒ ድሕር ደኣ ዘሕስበና ኮይኑ እንታይ ደሊኻ ከምዝን ከምዝን ነይርኒ እኳ ደኣ ተወሳኺ ንሓቶ ካበይ ኣምፂእኻዮ ሓሶት ከይከውን ገለ ማለት እዩ። ሽዑ መረዳእታ ይቐርና፣ ሽዑ ናብ ምስማዕ ንኣቱ ማለት እዩ። እዛ ኣብነት እዚኣ ምስቲ ንብሎ ዘለና ትኸይድ ኮይና ትስምዓንን ብሓደ ነጥቢ እቲ ፅሑፋት እቲ ሓሳባት ምስ ወፀ ንሕና ኢና ንኸፍቶ ዘለና። ኦረዲ እሱ ግን ኣብ ባይታ እዩ ዘሎ። ማዕፆ ምኩሕኳሕ ግን ዝተዓፅወ ነገር እዩ ዝኩሕኩሕ ዘሎ። ሕጂ ንሕና ኢና ነቲ ስም ኣልቦ ፅሑፋት ኮነ ሓሳባት ነስተናግዶ ዘለና ወይ ከዓ ነንብቦ ዘለና። ዘይክነንብቦ እውን ንኽእል ኢና። ከምኡ እንተገበርና መፍትሒ ኣይኮነን ድዩ? ንዓኻ ትሕቶ ፍቕረ። ዘይከነንብቦ ምርጫ ኣለና። እቲ ማሕበራዊ መራኸቢ ሕጂ ዝያዳ ማሕበራዊ መራኸቢ ጥራይ ኣይኮነን፣ ኩሎም ኣካላት ዋላ እቶም ናይ ሓፋሽ መራኸቢ ብዙሃን እቶም ትራዲሽናል ወይ ከዓ ባህላዊ መራኸቢ ብዙሃን ዝበሃሉ ንስኻ እውን ዝገብረልና ዘለኻ ዝርርብ መወዳእታ ኣብ ዩቱብ እንዲ ክዝርጋሕ፣ ኣብ ፌስቡክ ኣብኡ ቢሉ ክዝርጋሕ እዩ፣ ትዊተር እንታይ እንታይ እውን ክዝርግሑ እንዲዮም። ኩሉ ሎሚ ኣብ ኤርትራ ካብ ሳተላይትን ብሬድዮን ክስማዕ እዩ። ኩሉ ኣብ ትሕቲ እቲ ማሕበራዊ ሜድያ ዝበሃል ኣምር እዩ ዝጥርነፍ ሕጂ ማለት እዩ። ሕጂ ከመይ ከም ዝሰርሕ እቲ ማሕበራዊ ሜድያ እንድሕር ደኣኒ ፈሊጥናዮ ወይ ከዓ እንድሕር ደኣ ተረዲእናዮ፣ ከምዚኣ ገዛ ዓፅያ ዘለኹ ሓደ ሰብ መፂኡ ዝኩሕኩሓኒ ወላ ሓንቲ ዝፍለ የብሉ። ኣነ 1500 ናይ ፌስቡክ ፍሬንድስ ገለ ፎሎወርስ ኣነ ከዓ ፎሎው ዝገብሮም ናይ ትዊተር ሰባት ኣለውኒ። መንባ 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 ምስኣታቶም ውዕል ክኣቱ ከለኹ እንድሕር ደኣኒ ኣንቢብናዮ ኮይንና እቲ ፌስቡክ ክንከፍት ከለና ትዊተር ክንከፍት ከለና እንታይ ክንገብር ከለና እንታይ ክንገብር ከለና ማለት እዩ። እቶም ምስ ማሕበራዊ መራኸቢታት ዘራኽቡና ኩሎም ዋላ እውን እዚኣ ሞባይል ዓዲግናሲ ነዛ ሞባይል ክንጥቀመላ ክንጅምር ከለና ከይተረዳኣና እንፈርመሉ ውዕላት ኣሎ ኣብኡ። ካብቲ ውዕላት እዚ ሓደ ከምዝን ከምዝን እንተመፂእካ ክትከፍቶ ዲኻ ይብል። እወ ክኸፍቶ እየ ንብል፣ ኣይነንብቦን ኢና ግን ጥራይ ኣብኡ ከለና ነዊሕ ስለ ዝኾነ ብቐጥታ ጥራይ ኦኬ ኦኬ ኢልና ንኸዶ ማለት እዩ። ንምንታይ ነዚኣ ዘምፃልካ ዘለኹ? ካብቲኣ ማዕፆ ዝኩሕኩሕ እሞኒ ንሕና ንኸፍተሉ ዘለና ዝፍለ ዝኾነ ይኹን ካልእ ኣብነት የብሉ። ሕራይ ውሕዳት ሰባት ገብሮም ይኽእል እየ፣ እቶም ናተይ ፍሬንድስ ሰባት ናይ መን ክመፀኒ ዘይክመፀኒ ፎሎው ኣንፎሎው ገለ እውን ዝበሃል ኣሎ፣ ኩሉ ክገብሮ ይኽእል እየ። እዚ ብምሉኡ ክገብሮ ይኽእል እየ። ትሕቶ ግን እቲ ዝፅሕፍ ዘሎ እሞ እቲ ዝዝርግሕ ዘሎ ኢና ንዛረብ ዘለና። ኣነስ ምርጫ ኣለኒ፣ ንሱ እውን ምርጭኡ ኮይኑ እዩ ከምኡ ዝገብሮ ዘለና። ክንጠቅስ ክንፀኒሕና ሓደ ሰብ ንሓፋሽ ሓሳባቱ ክዛረብ ክደሊ እንከሎ ምኽንያት ኣለዎ። ብኻልእ ኣዘራርባ ንኣብነት ንስኻ እቲ ናይ ዩቱብ እንታይ ኢኻ ትብሎ ኣለካ፣ እዚ ቻነል ኣለካ፣ ቀሺ ዮናስ ከምኡ ናይ ሳተላይት ቴሌቪዥን ከምኡውን ሓደ ዓቢ ናይ ፌስቡክ ግሩፕ ወይ ገፅ ኣሎ ዝፅሕፈሉ ገለ እንታይ ትብሉ ኢኹም? ሳብስክራይብ እባ ግበሩለይ፣ ሸር እባ ግበሩለይ፣ ፎሎው እባ በሉኒ፣ ከምዚ እባ በሉኒ ትብሉ ኢኹም። ብኻልእ ኣዘራርባ ማዕፆ ትኩሕኩሑ ኣለኹም እሞኒ ክኸፍተኩምን ከይከፍተኩምን ትሓትኑ ኣለኹም። ሽዑ ኣነ እንታይ ኢለ እየ ዝሓትት? ከምኣ ክትብሉ ከለኹም መን ኢኻ ንስኻ ኢለ እየ ዝሓትት። ኣነ ክስተ እንታይ ሒዝካ መፂእካ? ከምዚ ኣለኒ፣ እንታይ ክጠቕመኒ እዩ? ንቕፅል ናብቲ ዝርርብ ማለት እዩ። ሽዑ ከምዚ ኣለኒ ከምዚ ኣለኒ እንዳበልና ንኸይድ ማለት እዩ። ሽዑ እቲ ኮንቪንስ ትገብሩኒ፣ ተእምኑኒ፣ ብውሕዱ ግን ኣሃ ምናልባት ደኾን ከተሓሳሰብ ትገብሩኒ፣ ሽዑ ክሰምዓኩም ደሊ፣ ተዘይጠቒምኩም ንሽዑ ይፍለ ማለት እዩ። ሕጂ እንታይ ኢና ንዛረብ ዘለና? ሓደ ሰብ መወዳእታ እቶም ምኽንያታት መፅሓፊ ሓበሬታ ሃልይዎ ከተሓላልፍ፣ ስምዕቲ ሃልይዎ ከሰምዕ፣ ዕላማ ሃልይዎ ክዝርግሕ ክደሊ እንከሎ ካልኦት ሰባት ክሰምዕዎ ይደሊ ስለ ዘሎ ክሰምዕዎ እንተ ደኣ ኮይኖም ከዓኒ መጀመርታ ከምታ ንብላ ዘለና ኳሕኳሕኳሕ ምስ ኣበለ መን ኢኻ ክስተ ክብል ኖ፣ ኣገዳሲ ይኮንኩን ዝብል ዘለኹ ኣነ። ወሳኒ እዩ ነቲ ክገብሮ ዝደሊ ዘሎ እያ። ተደናገፅቲ ድዩ ክረክብ፣ ሓበሬትኡ ድዩ ሰማዕቲ ክረክብ፣ ዋላስ እቲ ዕላምኡ ድዩ ሰዓብቲ ክረክብ ሲ ወሳኒ እዩ። ነዚ ብብዙሕ ኣብነት ጌርና ክንጠቕሶ ንኽእል ኢና። ብኡ መንፅር ከዓኒ እቲ ኣብ ዓንተቦ ኣቐዲሙ ቀሺ ዮናስ ክብሎ ዝፀንሐ ሓደ ሰብ ሲ ሓበሬታ ሃልይዎ ወይ ከዓኒ ፍልጠት ሃልይዎ ወይ ከዓኒ ዝኾነ ፅቡቕ ሓሳባት ሃልይዎ ሲ ንዕኡ ጥራይ ድዩ ንሰምዖ? ከምኡ ድዩ ኢልና እንድሕር ሓሲብና፣ ምስ ረኣና፣ ምስ ረኣና፣ ምስ ረኣና፣ ምስ ረኣና ክንደይ ሰባት ውሃ ዘበለ ሓሳባት ሒዞም መፂኦም፣ ሽዑ በቲ ሓሳባቶም ተመሲጥና ምስ ሰዓብናዮም ኣብ ማእኸል ጎልጎል ራሕሪሖምና ዝኸዱ ሰባት ንፈልጥ ኢና። ኩላትና ማለት እዩ፣ ንስኻትኩምን ኣነ፣ ኩሉ ዝኾነ ኣካል። ሽዑ ተጠሊምና፣ ናይ ተጠሊምና ጥራይ ስምዒት ኣይኮነን። ዕድል ክንቦ ፍቕረ፣ ኣንዊሕካ ኣለኻ ምስለኒ። እስከ ኣብዚ ዝመፀ ዛዕባ እንታይ ኣሎ መልሲ ክንሰምዕ ካብ ቀሺ ዮናስ? ኣነ ዛሬ ማዕፆ ምሕኳሕ እንዲ ሓስበላ ፀኒሐ። እቲ ምስ ኳሕኩሐ መን ኢኻ ምስ በልካዮ እኮ፣ ዋላ እቲ ብብርዒ ዝፅሕፍ እቲ ናይ ብርዒ ስም ኣለዎ። ሓቀኛ መንነቱ ዘይምዃኑ ዳ እዩ ዘዛርበና ዘሎ እምበር መፀውዒ ኣለዎ እዩ። ምስ ኳሕኩሓካ፣ ንኣብነት ኣብዛ ዘለናያ ሕጂ ሰለስቴና ሲ ኣብ ግዜና ይብል ኣሎ ናይ ሽሻይ ንኣብነት። ማለት ሲ ኣብ ግዜና ኢሉ ምንሕዳር መፂስ ግድን ሽሻይ ክንፅበዮ ኣይኮናን። እታ መደብ ምናልባት ካልእ ሰብ ይሕዛ ኸውን፣ ገለ ሕዛ ኸውን። እንታይ ግዜና ትብል ዘላ ግን ኣገዳሲት ስለ ዝኾነት ክትኩሕኩሕ ኮላ ንሳ፣ መፀውዒ ሽም ስለ ዘለዎስ ብኡ ክንከፍቶ ኢና ማለት እዩ። ደጊመ ናብታ ናይ ሓሳብ ትምለስ ግን እቲ ሓሳብ እዩ ዝያዳ ዘገድስ ዘብለና ኣነ ንምንታይ እዩ? ሰባት እቲ ዘምፅዎ ሓሳባት ወላ ገፆም ቀሊዖም ሽሞም ነጊሮም መንነቶም ኣነፂሮም ሲ፣ ኣብዚ ማሕበራዊ መራኸቢ፣ ካብቲ ህዝባዊ መራኸቢ ቁሩብ ፍልይ ዘብሎ ነገር እቲ ናይ ተሓታትነት ትሕቶ እዩ። እዚ ሜድያ ሃንደበት ወዲቑና፣ ብፍላይ ንዓና ነዚ ትግርኛ ንዛረብ ሲ ምስ ደረጃ ምዕባለና፣ ምስቲ ድሕረ ባይታና፣ ኩሉ ነገራትና ዘይተፀበናዮ ነገር ከምዚ ዱቦላ ዓይነት ይወዲቑ። ኩሉ ሰብ ሃንደበት ምስ መፆ ከፊቱ ምዝራብ 3 ሰዓት፣ 4 ሰዓት፣ 5 ሰዓት ዝዛረብ ኣሎ። እንታይ ተዛሪቡ እዚ 4 5 ሰዓት እግዚኣብሔር ዋንኡ ግን፣ ኣነ ሓደ ሓደ ግዜ ይከታተል እሞ ይሪኦ። ብቑዓት መማህራን፣ ብዙሕ ነቲ ሕብረተሰብ ክልውጥዎ ዝኽእሉ ክልተ ምሳሌ ክጠቅስ ይኽእል እየ። ሓደ ብዛዕባ ናይ መሪሕነት፣ ብቐረባ ዝፈልጦ ሰብ ኣማኑኤል ኤልያስ ዝበሃል ኣብ ኣውስትራልያ ዘሎ ዶክተር ኣማኑኤል ኤልያስ ብዛዕባ መሪሕነት ኣገዳስነቱ ኢሉ ኣስተምህሮ እናሃበ ኣብ ማሕበራዊ ሚድያ ተኸታተልቲ ሪኦ ነይረ። ኣብቲ ናይ ፌስቡክ ላይቭ ካብ ሓሙሽተ ይበዝሑ ነይሮም። ሓሙሽተ ሰባት ኣይበዝሑ ነይሮም። ካልኦት ሰባት ምናልባት ሓንቲ ሽም ክጠቅስ ናይዛ ኣድሓነት ብሊና ገለ ትበሃል ጓል ሓደ ግዜ ትዛረብ ከላ፣ ንዓኣ ክግደሰላ ዝጀመርኩ ብኸመይ እዩ? ኣብ ኡሚዮ ኣብ ዘለኹዎ ከተማ መፂኣ ኣላ ኢሎምና ሓደ ግዜ፣ ክረኽባ ኢለ ፈቲነ ነይረ፣ ማለት ኣይረኸብኩዋን ግን። ድሕሪኡ ንሳ ክትዛረብ ከላ እቲ ትዛረቦ ፅቡሕን ዘይፅቡሕን ኩሉን 10,000፣ 7,000 ገለ ዝኾኑ ሰብ ክሪኦ ምስ ረኣ፣ እሞ ከዓ 3 ሰዓት ልዕሊኡ ዝዛረብ ሰብ። ስለዚ እንታይ እያ ክብል ደልየ፣ እቲ ማሕበራዊ ሚድያ ንመንነትና ምሕባእን ዘይምሕባእን ወይ ከዓ እቲ እሱ ዘይኮነ እቲ ቀንዲ ሕጂ ፀጊምና ዘሎ እቲ ሒዝዎ ዝመፅእ ሓሳባት ንሱ እዩ እሞ ኣብኣ ክንፀቅጥ እየ ዝያዳ ዝደጋግማ ዘለኹ። ፍቕራይ ግን ሓደ ዕድል ሃቦ፣ ሓሳባት። ሽሻይ፣ እቲ ሕቶኻ ከተቕርብ ትኽእል ኢኻ ዋላ ንዓይ ደው ኣቢልካ። ግን እንታይ፣ ታሽሙ ይደራረቡኒ ኣለዉ ካብዚ ዝበሃል ዘሎ ዘረባታት። ኣቐዲምካ ሲ ቀሺ ዮናስ ኣብዚ ቅድሚ ኣቐዲሙ ዝፀንሐ ዘረባ ሲ ሓደ ሰብ ሲ እቲ ሓሳባቱ የገድሰና። ምክንያቱ ምናልባት ገሊኡ ሰብ ኣሎ ሲ ገፁ ክኽወል ከሎ እቲ ሓሳባት ፅቡቕ ይመፀሉ ገለ ወይ ይመፀሉ። ዋላ ሓንቲ ፀገም የብሉን። ከምኡ ይመፀሉ። ኣብቲ ክንመሃር ከለና ግን እንታይ ይነግሩና እቶም ነዚ ጉዳይ እዚታት ዘፅንዑ ሰባት ማለት እዩ። ብባህሪኡ ወዲ ሰብ ክሕባእ ከሎ ኩሉ እቲ ንቡር ከም ዘጥፍእ ነገሩ። ኩሉ እቲ ሰይጣናዊ ዝበሃል ነገራት ንምግባር ድሕር ከም ዘይብል፣ ንሕስያ ዝበሃል ከም ዘይብሉ፣ ዘይግድሾ ከም ዝቕየር ብዙሓት መፅናዕትታት ይምህሩና ገለ ማለት እዩ። እቲ ከምኡ ዝመሰለ ነገር። ሕጂ ክሕባእ ከሎ ናፅነት ኣይኮነን ዝመፀሉ። ክሕባእ ከሎ ንቡር እዩ ዘጥፍእ። ንቡር ምጥፋእን ናፅነት ምርካብን ከዓ ዘራኽብ የብሎም። ሕጂ፣ ሕራይ ተሓቢኡ ዝኾነ ሰብ እኮ ዝኾነ ነገር ክብል ይኽእል። ኣቐዲሙ እኳ ቀሺ ሽሻይ ክብሎ ጸኒሑ እንተኾነ፣ ፍቕረይ፣ ሕጂ ኣብቲ ናትና ናይ ኤርትራ ኩነታትን ኣተሓሳስባን እቲና ክንሪኦ ከለና ካብ ቤተሰብ ምንጻል ኣሎ። ብዛዕባ እቲ ዝበልካዮ ዋላ ሓላፍነት ትወስድ ከኣል ዋላ ድለ ካብ ቤተሰብ ምንጻል ኣሎ። ካብቲ ስርዓት ክመፀካ ዝኽእል ዝተፈላለዩ ስጉምትታት ወይ መፈራርሒታት ኣሎ። ዝተፈላለዩ ነገራት ኣለዉ። ንስኻ እቲ ትብሎ ዋላ ኣሚንካሉ ግን ከዓ ፈሪሕካ ሰጊእካ ንዝተፈላለዩ ድሕነት ዋላ ናይ ካልኦት ሰባት ድሕነት ከማን ኣብ ግምት ኣእቲኻ ስምካ ክውል ኣቢልካዮ ክትነጥፍ ዝድርኸካ ምክንያት ኣሎ። እዚ ከም ቅቡል ክትወስዶ ኣይትኽእልን ዲኻ? ኣይትኽእልን ኢኻ። ኣብቲ ናይ ትግርኛ ምስላ ኣለናስ ድላይካ እሞ እንተዘዛርቡኻ ብዘይ ዕዳ እንተዝሰዱኻ ዝብል ሓደ ኣባህላ ኣለና ማለት እዩ። ንምንታይ እዚ ዝተዛረብካዮ ሓላፍነት ከም ትወስደሉ ኢና ንምሃር። ካብ ህፃንነትና ኩላትና ዝሰማዕናዮ ይመስለኒ ማለት እዩ። ዝተዛረብካዮ ቅድም ቅድም ዝሓሰብካዮ እባ ክትዛረብ ተትኽእል ዝብል ትምኒት ተዘስማዓና እቲ ድላይካ እሞ እንተዘዛረቡኻ ብዘይ ዕዳ እንተዝሰዱኻ ዝብል ምሳሌ ክንዲ ምንታይ ሓደ ሰብቲ ኣብ ውሽጢ ልቡ ዘሎ ነገራት ክዛረበሉ ከም ዝደሊ ዘለዎ ባህጊ የርእየና። ሓደ ካልኣይ ከዓ ንምስኣ ውስኽ ኣቢላ ከዓኒ እንተኾነ ግን ይብል ዝተዛረብካዮ ዘረባ ሓላፍነት ክትወስደሉ ግዴታ ኣለካ ዝብል ውስጠዘ ዘለዎ መልእኽቲ ኣብቲ ምሳሌ ንሰምዕ ማለት እዩ። ስለዚ እንድሕር ደኣኒ ከምዚ ትብሎ ዘለካ ከተንፍስ ጥራይ ደልዩ እንድሕር ሓደ ሰብ ዛረብ ኣሎ፣ የዕሩኽ ኣለዎ፣ ምስ ኣዕሩኽቱ ዘይዛረብ እንታይ ፀገም ኣለዎ ድዩ? እቲ ዕላማ ኢና ሕጂ ኣብዚ ኣብ ግምት ከነእትዎ ዘለና። ወይ ደኣ እቲ ዳ ትቆላለፈን ኣለካ ኮንካ ሓሳባት ነይሮም ብሓንሳእ ተጠቃሊሎም ክኾኑ ዘለዎ እምበሪ መወዳእታ እቲ ክትፅሕፍን ክትዛረብን ምስ ዘለኻ ንመን ኢኻ እቲ ክሰምዓካ ትደልዮ ዘለኻ? ንመን ኢኻ እቲ ክትነግሮ ትደሊ ዘለኻ? እንታይ ኢኻ ክትገብር ትደሊ ዘለኻ እዩ እቲ መወዳእታ ዘዛርብ ማለት እዩ። እንድሕር ደኣኒ ሰማዒ ትደሊ ኣለኻ ኮንካ እሞ ወይ በቲ ዝሰማዕኻዮ ክምሰጥ ወይ በቲ ዝሰማዕኻዮ ተሳሒቡ ወይ ከዓ ተገዲሱ ንስኻ ክሓብር ወይ ከዓ ተደናጋፂ ክትረክብ እንታይ ይኹን እንታይ ማለት እዩ። እንድሕር ደኣ እንደለኻ ኮንካ መጀመርታ ክፈልጠካ ከም ዘድልዮ በቲ ቀዲምና ኳሕኳሕ ምስ ኣበልካ መን ኢኻ ዝብል እንታይ ኢኻ ትብሎ ንረክብ ማለት እዩ። እቲ ካልእ ግን ቁሩብ ኣብቲ ሕቶታትካ ዝያዳ ናብቲ ትራዲሽናል ሜድያ ዝበሃል ወይ ከዓ ራድዮ፣ ቴሌቪዥን፣ ጋዜጣ ገለ ዝምልከት ጥራይ ዘድሃበ ነይሩ። ግን ሕጂ እቲ ንነብሮ ዘለና ዘመን ቁሩብ ከነቃልበሉ ክንፈልጦ ከዓ ኣገዳሲ እዩ። ኣብዛ ሰዓት እዚኣ እተን ንዓለም እኳ ቅርፂ ዘትሓዛ ሜድያታት ብሶሻል ሜድያ በቲ ማሕበራዊ መራኸቢ ዝፍተናሉ ዘለዋ ሰዓት ኢና ሕጂ ንነብር ዘለና ገለ ማለት እዩ። ስለዚ ንኩሉ ነገር በቲ ናይ ማሕበራዊ በቲ ናይ ባህላዊ ወይ ከዓኒ ርትዓዊ መንግስታዊ መራኸቢታት ወይ ከዓኒ ሓላፍነት ዘለዎ መራኸቢታት ምትሕስሳብ ዘለዎ መራኸቢታት ጌርና ክንሪኦ ኣገዳሲ ይኾን። ብቐንዲ ርእሱ እቲ ንዓና ኣርእስትና ኮይንና ዘሎ ሕጂ ንማሕበራዊ መራኸቢታትን ኣብኡ እንዝርግሖ ሓበሬታን ከመይ ጌርና ንሓዞ ከመይ ጌርና ንርኣዮ ዝብል እንድዩ። ሓደ ሰብ ኢልዎን ኣይበሎን ክሳብ ምሽ ኣቓልቦ ክረክብ ዘይከኣለ ናይ ሰማዒኡ ወላ ሓንቲ ዋጋ የብሉን። ምክንያቱ ከምዚ ቅልጣፈ ናይ ኢደይ ማለት እዩ። ኣብዚ ቀያየር ግዜ ኢና ንነብር ዘለና። እቲ ሓበሬታ ሲ ምሽ እታ ቴሌቪዥን ትሪኣ ከምዚ ኮፍ ኢልካ ከለካ ቴሌቪዥን እንዳረኣኻ ከለካስ ኣድቨርታይዝ መፅእ፣ ዜና መፅእ፣ እንታይ መፅእ፣ እንታይ መፅእ። እቲ ንረኽቦ ዘለና ሓበሬታ ሲ ካብ ሰዓት ናብ ሰዓት፣ ኖት ካብ ሰዓት ናብ ሰዓት፣ ካብ ካልኢት ናብ ካልኢት፣ ሰለስተ ካልኢት ትወስድ ሓንቲ ኣድቨርታይዝ ክትመሓላለፍ ከላ ማለት እዩ። ክንድኡ ኣብ ዝቀያየረሉ ዘሎ ግዜ መፂእኻ ንስኻ ሽምካ ሓቢእካ እሞ ከዓ ንሽዕኡ ከምዚ እንደ ዝብል ዘለኹ ኣንታ ደይ ዝሰምዑኒ ኢኹም፣ ኣንታ ዝሰምዑኒ እንዶ፣ ኣንታ ገለ እንዶ ኢልካ ክትልምንሲ ግዜ የብልናን። ዋላ እዩ ዘምፅእ፣ ዘስምዕ፣ ዝብለካ እውን እቲ ሰማዒ። ሕራይ ተማሪኹ ንበሎ። ከምቲ ዓንቶ በቐሺ ዮናስ ዝብሎ ዝነበረ ሓደ ሊቅ ከመይ ዝበለ ፍልጠት እንዳመሓላለፈ ከሎ ዘይሰምዑ ሲ ሓደ ካልእ መን ምዃኑ እኳ ዘይፍለጥ ክሬዲቢሊቲ ወይ ከዓ ተኣማንነት ዝበሃል ማለት እዩ። በቲ ትምህርቲ ብገለ ብገለ ቢልካ ትረኽቦ ናይ ሓደ ፅልዋ ናይ ምፍጣር ሓይሊ ዘለዎ ሰብ ዘይብሉ ሰብ ክዛረብ ከሎ ሲ ክንድዚ ግዜ ሂቦም ይሰምዕዎ ሰባት እሞ ከዓ ክንድዚኦም ዝብዝሖም ሰባት ገለ እዩ። ሽዑ ናብቲ ዓንተቦይ ዝበልካያ ዘረባ ኢና ክንምለስ። ናብቲኣ ኣብ ኤርትራ ሲ ከምዝን ከምዝን ነይረን እንድየን። ነዞም ንብሎም ዘለና ሰባት ፈጢሩ ንሓደ ነቲ ዝብሎ ዘሎ ፍልጠት ጭብጢ ከቕርበሉ ዝኽእል ሰብ ምስማዕ ገዲፍና ንኻልእ ነቲ ዝብሎ ዘሎ ዘረባ ንኣኻ ብምህንጣይ፣ ንኣኻ ብምህናን፣ ንኣኻ ብምትላል ጥራይ ከም ትሰምዖ፣ ድሕሪኡ ኸ፣ ድሕሪኡ ኸ፣ ድሕሪኡ ኸ፣ ድሕሪኡ ኸ፣ ከምዚ ሕጂ ዝገብሮ ዘለኹ ኣብዚ ተኻትሎ እንዳቐረብካ ማለት ክሰምዖ ክጸንሕ፣ ክሰምዖ ክጸንሕ፣ ርሕርሕ ኣቢልካ ኢኻ። ከምኡ ዝመስል ኣእምሮ ፈጢርና። እንታይ እየ ዛረብ ዘለኹ መሲልካ? እቲ ክጥቕላ ደልየ ዘለኹ ነዚኣ ዘረባ እንታይ ዝመስል ባህሊ እዩ ዘለና ኣብ ሓበሬታ ምቅይያር? እንታይ ዝመስል ባህሊ እዩ ዘለና መልእኽቲ ኣብ ምትሕልላፍ? ምትሕትታት፣ ምትሕስሳብ ዘለዎ ባህሊ ድዩ ዘለና ወይስ ዝመፀ ወረ ንፋስ ዘምፅኦ እንታይ ዘምፅኦ ብዘየገድስ ኣቓልቦና ሰሪቑ፣ ኣእምሮና ኣብኡ ከም ነድህብ ገይሩ እሞ ዝረምሮ ዘትርፈና ማለት ባህሊ እዩ ዘለና። ሕጂ ኣነ መወዳእታ እንታይ ብዛ ምስታ ጠቕስዋ ዝነበርኩም መፅሓፍ ብምትእስሳር ማለት እዩ። ኣነ እቲ ብበለካ ለኽዓካ ዝመፅእ ወረ ዋጋ ከም ዘይብሉ ኣዕናዊ ኖት ዋጋ ከም ዘይብሉ ኣዕናዊ ከም ዝኾነ ዝኾነ ሰብ ኣብ ኣእምርኡ ክዝክሮ እየ ዝደሊ ዘለኹ። ሽዑ ሓበሬታ ክመፅእ ከሎ ቀዳማይ ክሓስቦ ዝደልዮ ዝኾነ ሰብ እንታይ እዩ? ካበይ ዝመፅእ ዘሎ እዚ ሓበሬታ? ካብ ከም ዝበለ መን እዩ ዝብሎ ዘሎ? ኩስቶ። ንእሽቶ ኣብነት ክንጠቅስ፣ ምክንያቱ ናይ ኤርትራ ክትዛረብ ፀኒሕኩም ኩላትኩም ክትፈልጥዎ ከም ትኽእሉ ኣብቲ ካብ ዕድመ ንእስነትና ትሒዝና ክሳብ እዚ ሰዓት እዚ ዝሰማዕናዮ ምንጭታት ኢሎሞ ወይ ከዓ እሙናት ምንጭታት ዝበልዎ ዝብል ሓበሬታ ገለ ንሰምዕ ኣብቲ ናይ ኤርትራ ማዕከናት ዜና ገለ ማለት እዩ። እንታይ እዮም እዞም ምንጭታት እዚኦም? ካብ መንግስትና እኳ ዝኣክል ክንረኽቦም ዘይከኣልና ምንጭታት መን እዮም እዚኦም ምንጭታት እዚኦም? ሓደ ንኤርትራ ከምዝን ከምዝን ተገይርላ፣ ከምዝን ከምዝን ተገይርላ፣ ብዛዕባ ኣንጻር ኤርትራ ዝኾነ ነገራት ማለት እዩ። ኣበይ ኣሎ እቲ ሱር? ኣበይ ኣሎ? ካበይ ዝመፀ እቲ ሓበሬታ እንተበልካ ከይትነውሓና ሕጂ ፍቕረይ ነዊሕ ኣይ ከሕፅረልካ ደልየ ኣለኹ። እንታይ እቲ ዝፈጠሮ ከምኡ ዝኣመሰለ ንዘይ ዋና ንዘይብሉ ወረ ኣሚንካ ከም ሓቂ ወሲድካ ናቱ ግዳይ ክትከውን እንከለኻ ዝፍጠር ሃዋህው እየ ኣነ ከርኢ ደልየ ዘለኹ። ንሕና ግዳያት ናይ ዋና ዘይብሉ ሓበሬታ፣ ሓላፍነት ዝወስደሉ ዘይብሉ ሓበሬታ ኢና። ነዚ ከምዚ ዝኣመሰለ ግዳይነት ክንውስኸሉ ዲና ዘለና ዋላ ከነድሕኖ፣ ከነጥፍኦ? ኣነ ከጥፍኦ እየ ደሊ። ኣብዚ ድማ እዩ ዝምርኮስ እቲ ናተይ ኩሉ ዝብሎ ዘለኹ። ሕጂ እታ ሕቶ እንታይ ክትከውን እያ? ቀሺና እታ መበገሲት እታ መፅሓፍ ምዃናን ኣብታ መፅሓፍ ዘለካ መረዳእታ ከዓ ብመልክዕ ፌስቡክን ስለ ዝገለፅካን፣ ነዚ ትብሎ ዘለካ ከዓ ኣብቲ ሓሳባትን ኣብቲ መልእኽቲ ነተኩር ዝብል እዩ። ሕጂ ነዚ ፍቕረይ ዝብሎ ዝነበረ ካብቲ መበገሲ ጀሚርካ እንታይ ኣሎ እቲ ተስምዓና መልሲ ወይ መማጎቲ ሓሳባት? ጽቡቕ። እቲ መወዳእታ ሓሳብ ኣብ ሓደ ከም ዘለና እዩ ዘርኢ። እንታይ እዩ? እቲ ሕብረተሰብ እንድሕር ተሃኒፁ ክመሚ እንድሕር ጀሚሩ፣ ከም ሕጂ ክጥቀስ ዝፀንሐ እቲ ሓበሬታ መን እዩ ዝህበኒ ዘሎ፣ ካበይ እዩ ዝመፅእ ዘሎ፣ ሓቅነት ኣለዎ ድዩ፣ መወከሲ ኣለዎ ድዩ ኢልካ ክትሓትት እንተ ደኣ ክኢልካ ድሮ ነቲ ሓሳባት ክትደልዮ ጀሚርካ ኣለካ ማለት እዩ። ዘገድሰካ ዘሎ ሕጂ እቲ ሰብ ዘይኮነ እቲ ሓሳብ እዩ ዘገድሰካ ዘሎ። መወዳእቱ ሱር ናይቲ ሓሳብ ኢካ ክትደሊ ዘለካ። እንዳነገረካ ከሎ እቲ ሰብሲ ካበይ መፅዩ፣ መበገሲኡ ኣበይ፣ መዓስ ተፈፂሙ ኢልካ ትሓትት ስለ ዘለካ እቲ መወዳእታ ትሓትት ዘለካ ሓሳባት ኢካ ትሓትት ዘለካ ማለት እዩ። ወታ ቀዳመይቲ ሕቶ ትመፀካሲ እዚ ዓቢ ሓሳባት እዚስ ካበይ መፅዩ? ዓቢ ሓሳባት እዩ ግን ከዓ መን እዩ ዋንኡ ኢና ንብል ዘለና መስለኒ። ብርግፅ እናተዛረበካ ከሎ እናረኣኻዮ ከለካ ገፁ ሽሙ እንዳነገረካ ከሎ ግን ወላ ከምቲ ክትጠቅሶ ዝፀንሐ ሕጂ ፍቕረይ እሙናት ምንጭታት ወላ እንዳበለካ ከሎ መን እዮም እቶም እሙናት ምንጭታት ኢልካ ትሓትት። ምክንያቱ እቲ ሓሳብ ኣብ መዕለቢኡ ክተብፅሖ ትደሊ ስለ ዘለካ ማለት እዩ። እታ ናይ መጀመርያ ሓሳበይ እውን ኣነ ንሳ እየ ዝብል ዘለኹ። እቲ ሓሳብ ዳ እዩ ዘገድስ እምበሪ መን ኢልዎ ወይ መን እዩ ዝዛረቦ ዘሎ ብዙሕ ኣገዳስነት እንተዘይሃብናዮ ኢለ ዝፀቐጥኩላ ንዓ እያ። ካልእ ግን ኣብቲ ዘምፅኦ ዝነበረ ሓሳባት ነይሩ። እቲ ምሕባእ ሰይጣናዊ ባህርያት ንክግለፅ እዩ ዝገብር፣ ኩሉ እቲ ሰይጣናዊ ዝኾነ ሓሳባት ንክወፅእ እዩ ዘተባብዕ ኢሉ ዝከሓድ ኣይኮነን። ብርግፅ ሰብ ምስ ተሓብአ ምስ ተኸወለ ኩሉ እቲ ክኾኖ ዘለዎ ነገር ይኸውን ማለት እዩ። ወይ ካብቲ ክኾኖ ዝግብኦ ንላዕሊ እውን ንቡር የጥፍእ ዝበሎ ንሱ ይኸውን ማለት እዩ። ግን ኩሉ ድዩ ከምኡ ዝኸውን ምስ ተሓብአ ማለት? ብዙሕ ኣናኒሞስ ተባሂሉ ዝንገረልና ምሩፅ ሓሳባት፣ ምሩፅ ጥቕስታት፣ ምሩፅ ገለ እውን እኮ ኣሎ እዩ። ተሓቢኡ ሰብ ዝፀሓፎ መን ከም ዝፀሓፎ ዘይትፈልጦ ግን ከዓ ኣዝዩ ብሉፅ ዝኾነ ሓሳባት ከዓ ኣሎ። ስለዚ ኣረኣእያና ቀሸናስ ነቲ ሓሳባት ምውሳድ ኣይተረፈን። በዚ ብጥቕስታት ክኸውን ይኽእል፣ ቁራፅ ወረቐት ክትከውን ትኽእል። እቲ ሓሳባት ምውሳድ ኣይተረፈን፣ እቲ ሓሳባት ወስዶ እዩ እቲ ሰብ ጠቓሚ እንተኮይኑ። መን ዋንኡ እውን ኢሉ ዝሓትት ዘሎ ኣይመስለንን። እቲ ጠቓምነቱ እንድሕር ሕማቕ ኮይኑ እዩ እቲ ሕቶ ዝመፅእ ዘሎ። ሓቀይ ድየ ዋላ ተጋግየ? ኦኬ፣ ቀፅል ሕሩይ፣ ቀፅል ፍቕረ። ኣነ ንምንታይ እታ ሕማቕ ተኮይኑ ትብል ስለ ንዓኣ ክሓስብ ስለ ዝፅናሕኩ እየ መፅአ። እቲ ሕቶ ሕማቕ ድዩ እቲ ዘረባ ፅቡቅ ድዩ ኣይኮነን። እንታይ ዝመስል ባህሊ ሓበሬታ ናይ ምቅያር እዩ ዘለና? እወ፣ ግን ኣብዚኣ ፍቕረይ ክኾልፈካ ቅሬታ ግበረላ እያ። እታ ነጥቢ ሕዛ ኢኻ። እዚ ዘለናዮ ዓለም ነዞም ከምዚኦም ነገራት ዕድል ዝኸፈተን ባይታ ዘጣጥሐን እዩ። ስለዚ ድማ እዩ ንዓና ዘገድሰና ኣውራ ካብ መን እዩ ዝመፅእ ዘሎ ሓበሬታ። ምክንያቱ ባዕሉ እቲ እዋን እውን ንዓና በዳሂ ኮይኑ ስለ ዘሎ፣ ባዕሉ እቲ ደጋጊምኩም ትጠቕስዎ ከም ዘለኹም ክልቴኹም ኣኖኒመስ ተባሂሉ ወይ ከዓ ዘይፍለጥ ተባሂሉ ዝወፅእ ፅሑፋት እንታይ እንታይ ደጋጊምኩም ትገልፅዎ ከም ዘለኹም፣ ንቅድም ንቅድም እዞም ፅሑፋት እዚኣቶም እዚ ሓላፍነት ዝወስደሎም ኣካል ኣሎ። ሓላፍነት ዝወስደሎም ትዝርግሖም ዘሎ ኣካል እዩ። ንእሽቶ ኣብነት ክንጠቅስ፣ ኣብ 2013 ኣብ ሓንቲ ጋዜጣ ናይ ኢስትላንድ ትበሃል ሃገር፣ እንታይ ኤስቶኒያ ማለት እዩ ትበሃል ብእንግሊዝኛ፣ በቲ ኖርማል መፀውዒ ኣብዚ ሰሜናዊ ምብራቕ ኤውሮጳ ትርከብ ሃገር፣ ሓደ ፅሑፍ ተዘርጊሑ። ሕጂ እቲ ፅሑፍ ከዓኒ ብዙሓት ቶም ኮሜንት ዝፅሕፉ ሰባት ማለት እዩ ነቲ ዘርጋሒኡ ከምዚ ንሕና ንገብሮ ማለት እዩ። እዚ ድቓላ፣ እዚ ባርያ፣ እዚ ጋላ፣ እዚ ከምዚ፣ እዚ ኩሉ ዝገብልዎ ዝፀሓፉ ሰባት ነይሮም። ክሳብ ብቲ ስእልን ካልእን ሓዊሶም ገለ ማለት እዩ። ዝኾነ እቲ ከምኡ ዝውቀስ ዝነበረ ሰብ ነቶም ዝፅሕፉ ዝነበሩ ኣይከሰሶምን፣ ነታ ጋዜጣ ከሲስዋ። ነታ ጋዜጣ ከዓኒ ኣብ መንግስቲ ኢስቶኒያ ከሲስዋ። እቲ ይግባይ ኣይተሰምዐን፣ ግና ኣብቲ ናይ ሕብረት ኤውሮጳ ናይ ሰብኣዊ መሰላት ሰማዒ ጉዳይ ዝበሃል ኣሎ ማለት እዩ፣ ናይ ሕብረት ኤውሮጳ ቤት ፍርዲ ኣብኡ ከሲስዋ። እቲ ከሳሲ ተዓዊቱ። መን ተሓታቲት ኮይና ማለት እዩ? እታ ጋዜጣ። እታ ጋዜጣ ነቲ ሰብ ካሕሳ ከፊላቶ። እቲ ክትገብሮ ዘለዋ ድሕሪኡ ናይ ምቁፅፃር። ሕጂ ኣብ ሙሉእ ኤውሮጳ ኩለን ጋዜጣታት ዝዝርግሕኦ ፅሑፍ ሓላፍነት ይወስዳሉ ጥራይ ዘይኮነ፣ ኣብቲ ናይ ኮሜንት ቦታ እውን ሓላፍነት ብዘለዎ መንገዲ ሓሳባትና ነስፍር፣ እንተዘይኮይኑ ሲ ምቁፅፃር ክንገብር ኢና ኣብዚ ናይ ኮሜንት ቦታ ኢለን መጠንቀቕታ ይህባ እየን። ንምንታይ እየ ነዚ ኣብነት ዘምፅእ ዘለኹ መሲልካ? እቲ ኣኖኒመስ ዶ እንታይ ዶ ገለ ንብሎ ዘለና ኩሉ ግዜ ሓላፍነት ዝወስደሉ ኣካል ኣሎ። ንዛረብ ዘለና ከዓኒ ብዛዕባ ሓላፍነት ዝወስድ ኣካል ምህላውን ዘይምህላውን ኢና ንዛረብ ዘለና። ስለዚ እንድሕር ደኣ ሓደ ሓላፍነት ዝወስድ ኣካል ኣሎ ኮይኑ ኣየገድስን እዩ። ንኣብነት ራድዮ ኤረና እንድያ ምሽ እታ ንሰምዓ ንሕና ድምፅና ንብላ፣ ምስ ስድራና ተራኽበና፣ ብዛዕባና ትነግሮም እንታይ እንታይ ብዘየገድስ ማለት እዩ። ግን እቶም ኣብኣ ሓላፍነት ወሲዶም ዝሰርሑ ዘለዉ ሰባት ንፈልጦም፣ ነቶም ሰባት ዋላ ኣይንፍለጦም ግና ክንረኽባ ንኽእል ኢና መወዳእታ ማለት ነታ ሬድዮ። ስለዚ እንታይ ተሕልፍ እንታይ ብዘየገድስ ሽሻይ ድዩ ዝፅሕፎ ዘሎ? ኖ፣ ቀሺ ዮናስ እዩ። ኣይፋሉን እገለ ይባ ኢልና ዝሕስብ እውን የብልናን። ምክንያቱ ራድዮ ኤረና ተሕልፎ ኣላ። ራድዮ ኤረና ንሓታ እንድሕር ሕቶ ኣለና፣ ምክንያቱ ንኣምና ኢና። መወዳእታ እቲ እምነት ኣባና ፈጢራቶ ኣላ ማለት እዩ። ኣብቲ ትራኸቦ ዘላ ኣካል እቲ እምነት ፈጢራቶ ኣላ ማለት እዩ። ካልእ እንድሕር እውን ኣሎ ኮይኑ ብራድዮ መልክዕ፣ ብቴሌቪዥን መልክዕ፣ ብእንታይ ኣነ ዝከታተል ኣይኮንኩን ብዘይካ ራድዮ ኤረና እንድሕር ኣለዉ ኮይኖም እውን ማለት እዩ። እንድሕር ደኣኒ ንሳቶም ሓደ ትካላዊ መልክዕ ዘለዎ ኮይኑ እሞ ናተይ እምነት ኣሕዲሮም መን እዩ ንኣቶም ፅሕፈት ዝሰደሎም ዘሎ፣ ከመይ ገይሩ ዝሰደሎም ዘሎ ንዓይ ጉዳይ ኣይኮነን። ንምንታይ እዛ ዘረባ እዚኣ ፀቢቕ ፅቕላ ዘለኹ? ክልቴኹም እቲ ሓሳብ ክገድሰና ኣለዎ። እቲ ሓሳብ ግን ሓላፍነት ዝወስደሉ ኣካል ክህሉ ኣለዎ። ዓንተቦ እታ መፅሓፍ ትጠቕስዋ ነይርኩም። ኣነ ነቲ ብዘይ ሽምካ ጌርካ ሓበሬታ ምዝርጋሕ ከተባብዕ ስለ ዘይደሊ፣ ስለ ዘይድግፎ፣ ነታ መፅሓፍ ዋላ ንኩሉ ግዜ ይገዝኣን እየ። ምግዛእ ዘይኮነስ ዋላ ብነፃ እውን ውሰዳ ኢልኩም ነይርኩም ገሊኹም፣ ግን ኣይወዛን ከተባብዕ ስለ ዘይደሊ እየ ማለት። እንተኾነ ግን እታ መፅሓፍ ዋላ ሓንቲ ፀገም ዘለዋ ኣይኮነትን። መወዳእታ እምኩሉ ሓላፍነት ወስደላ እዩ። እንድሕር ደኣ ሓላፍነት ምውሳድ ኣድልዩ ማለት እዩ። እምኩሉ ከዓ ሓደ ተሓታትነት ዘለዎ ትካል እዩ ገለ ማለት እዩ። ኣነ ግን መወዳእቱ እዚ ክተባባዕ ዝደልዮ ሓደ ሰብ ከምዚ ኣነ መፅያ ዘለኹ ኢሉ ማለት እዩ። ኣነ ከምዚኣ ይመስል፣ ከምዚያን ከምዚያን ከ ሓሳብ ኣለኒ ኢሉ እቲ ትብዓት ገለ ንብሎ ዘለና ቅፅላት ኣየድልዮን እዩ። ታራ ሰብ ምዃን እየ ኣነ ዝብሎ። እቲ ትብዓት ገለ ገለ ዳሕራይ ዝመፅእ እዩ። ሰብ ኮይኑ ኣነ ከማኻ ዝኣመሰልኩ እየ፣ ተመሳሳሊ ጉዳይ ኣለኒ፣ ወይ ከዓ ንሓሳባትካ ብከምዚ ክብድህ ደልየ ዝብለኒ ሰብ ጥራይ ክሰምዕ ዝደሊ። ምክንያቱ ግዳይ ናይቶም ብሕቡእ ዝዝርግሑ ሓበሬታታት ኣነ ቀዳማይ እየ ማለት እዩ። ንስኻ ከዓ ሽሻይ ድሕሬና ካባና ስለ ዝኾንካ ማለት እዩ። ምናልባት ቀሺ ዮናስ ፅቡቅ፣ ሕራይ። ቀሺ ዮናስ፣ ብሓንቲ ሕቶ ክንጅምራ ኢና እታ ናትካ መልሲ። እቲ ፍቕረይ ክፀቕጠሉ ዝፀንሐ፣ ከምዚ ዓይነት ባህልስ ክነተኣታቱ የብልናን ዝብል እዩ። ሕጂ እቲ ስምካ ከዊልካ ንዝተወሰነ ግዜ ክኸውን ይኽእል፣ ንኩሉ ግዜ ክኸውን ይኽእል፣ ሓሳባት ምግላፅ ኣብ ባህልን ኣብ ኣተሓሳስባን ኣብቲ ናይቲ ሕብረተሰብ እንታይነትን ዘምፅኦ ፅልዋ የለን ኢልካ ዶ ትኣምን? እዎ እንተኮይኑ ብመጎት ብሓሳብ፣ ኣሎ እንተኮይኑ ከዓኒ ምስ ናይ ፍቕረይ ንሰማማዕ ኣለካ ማለት እዩ። ቀሺ ዮናስ፣ እንድሕር ደኣኒ ይቕረ ጌርካለይ ሓንቲ ነገር፣ ኣነ ከነተኣታትዮ የብልናን ኢለ ኣይኮንኩን ኢለ። ኣትዩስ ንዓና እኳ የዕንዩና እዩ፣ ሃገር እኳ የዕንዩ እዩ፣ ንዓና እኳ ግዳያት ጌርና እዩ። ነዚ ክንቃለሶ ኣለና፣ ከነሕውዮ እየ ዝብል ዘለኹ። ሕራይ፣ ቀሺ ዮናስ መልሲ ከመይ ኣብዚኣ? ኣነ እንታይ ዝብል ዘለኹ፣ እቲ ሰብ ክኽወል ዝገብሮ ዘሎ ምክንያት፣ ስሙ ክሓብእ ዝገብሮ ዘሎ ምክንያት ሲ ሓንቲ ወይ ተዘራሪብና ነርና፣ ናቱ ዝኾነ ምክንያት ክህልዎ ይኽእል እዩ። ሕጂ ኣነ በዛ ኣነ ዝሓስባ ዘለኹ፣ ንስኻ ኸ ግድን ብኣ ሕሰብ ተራእዮ ነቲ ሰብ ሓደ እቲ ናይ ኣተሓሳስባ ወይ ሓሳብካ ናይ ምግላፅ መገድታት ይድርተሉ ኣለኹ ማለት እዩ። ስምካ ጌርካ፣ ገፅካ ጌርካ፣ ከምዚ ጌርካ እንተመፂኻ ቅቡል ኢኻ፣ ተዘይኮይኑ ግን ቅቡል ኣይኮንካ እንተራእልካዮ፣ ክትገብሮ ኣለኻ፣ ትድርቶ ኣለኻ እቲ ናቱ ሓርነቱ። ምክንያቱ ንኸይርአ ስሙ ንክሓብእ እውን ናቱ መሰል፣ ናቱ፣ እንታይ ይበሃል፣ ናቱ ውልቃዊ ሓርነቱ እዩ ማለት እዩ። ስለዚ ነቲ ኣብ ሓሳብ ደኣ ንፅቀጥ ዘብለኒ ዘሎ ምክንያት እንታይ እዩ? ፈቲና ፀሊእና፣ ወላ ከምኡ ጌርናዮ፣ ወላ ሕጂ ፍቕሪ ኣይገዝእን ኢሉ፣ ወላ ካልኦት ኣይገዝእን ኢሎም ኩሎም እንተ ደኣ ኣብዮም፣ ሓደ ምልክት እንድዩ። ኣብ ዕዳጋ ኩሉ ከም ዝወፃእካ ሲ ሓሳብ ምስ ሃብካ፣ ሬድዮ ኤርና ጥራይ ኣይኮነትን ዘላ፣ ብዙሓት ሬድዮታት ኣለዋ። ሰብ መወዳእቱ መሪፁ እዩ ዝሰምዕ፣ ነቲ ዘዋፅኦ፣ ነቲ ዝኣምኖ፣ ነቲ ይሕሸኒ እዩ ዝበሎ ማለት እዩ። ነቲኣቶም ብምኽልካል ግን ኣይኮንካን ንዕኡ ከም ዝስማዕ ትገብሮ። እቲ ናትካ ሓሳባት ተቕርቦ፣ ዝብላዕ ሓሳብ፣ ዝህረፍ ሓሳብ፣ ተቐባልነት ዘለዎ ሓሳብ ይኸውን እሞ ምስ ግዜ ሓሳብካ እዩ ዝዕወት። ሕጂ ዓንተወይ ድግፈና ነይሩ ፍቕረይ ማለት እዩ። ሬድዮ ኤረና ኢና ንብል እምበር ሽሻይ ንብል፣ ኣብኡ ቀሺ ዮናስ ኣይንብል፣ ገለ ንብል ኣይንብል ኢና። ምክንያቱ እቲ ዘገድሰና እቲ ብኣኣ ዝወፅእ ሓሳባት እዩ። ኣነ ንሱ እየ ዝፀቅጥ ዘለኹ ማለት እዩ። ስለዚ እቲ ሰብሲ ስሙ ምኽዋሉ ከምኡ ዓይነት ባህሊ ክተባባዕ ኣለዎ የብሉን ንዝብል ብሓፈሽኡ ክምልስ እንተኮይኑ ክተባባዕ የብሉን። ርግፅ ሰብ መንነቱ ገሊፁ፣ ንቡር እንዲ ከምኡ እከለ በሃል ኣብ ከምዚ ከምዚ ዝመፃኹ እየ፣ ከምዚ ከምዚ ዓይነት ትምህርቲ ኣለኒ፣ ከምዚ ሓሳብ ከዓ ኣለኒ ኢልካ ኢኻ ተቕርብ ከም ንቡር። ግን ግድን ከምኣ ክትከውን ኣለዋ፣ ከምዚኣ እንተዘይኮይና ተቐባልነት የብላን ምባል ግን ነቲ ክመፅእ ዝነበሮ ሓሳባት ምድራት ስለ ዝኸውን፣ ሕጂ ሓሳባት እንታይ እዮም ዝያዳ ቀዳምነት ክመፁ ዘለዎም እምበሪ መንነት ክኾኑ የብሎምን ይብል። ምናልባት ሓንቲ ናይ መወዳእታ ኣብ ድምፂ ሓፋሽ እናስራሕና ከለና፣ ንፍቕረይ ነጊረ ነይረ ብቀዳማይ፣ ዝበዝሐ ናይ ተዋስኦ ናይ ሬድዮ ድራማ ዝሰርሖ ዝነበረ ደበሳይ ወልዱ እዩ። ብድሕሪኡ ካልእ ፅሕፈታት ክመፅእ ከሎ ናብቲ ቦታ ኣብቲ ኣኼባ፣ ተቐባልነት እውን ኣይረክብን ነይሩ። ምክንያቱ እቲ ሓሳብ ከይተሰምዐ ሲ መን ፅሒፍዎ ጥራይ ይበሃል። እከለ እከለ ምስ ተባሃለ በቃ እንታይ ፅሒፉ ከማስ ኣይረአን ነይሩ ማለት እዩ። ሕጂ ከምዚ ዓይነት እንታይ እዩ ዘገድሶም ዘሎ ንዓኣቶም? መን የገድሶም ኣሎ? እቲ ሓሳብ ዘይኮነ ሲ መን የገድሶም ኣሎ? እዚኣ ከዓ ከምኡ ክንክኸውን ሲ የብሉን ኣብ ዝብል ሓሳባት ቀዳምነት ክመፅእ ኣለዎ ኣብ ዝብል ፀቂጠ እዛረብ ኣለኹ ማለት እዩ። ፅቡቅ። ሕጂ ክልተ ሕቶታት ኣለዋ ንፍቕረ። እታ ሓንቲ፣ ውልቃዊ ሓርነት ናይቲ ሰብ ቀሺ ዮናስ ክጠቕሳ ስለ ዝፀንሐ ናብ ብሕቶ መልክዕ ናባኻ ከምፅኣ ደልየ ኣለኹ። ናትካ ሞጎትካ ክሰምዕ። ውልቃዊ ሓርነት ናይቲ ሰብ ዶ ኣይኮንካ ትነፍጎ ዘለኻ? ከምዚ ትግበር፣ ከምዚ ተዘይኮይኑ ከምዚ ክትብሎ ከለኻ ማለት እየ። እታ ካልኣይቲ ከዓ እንድሕር ደኣ ብስም ጥራሕ መፂኡ ሲ ኩሉ እቲ ብስሙ ዝጥቀም ከ ብሉፅ ሓሳባት ወይ ከዓ ጠቓሚ ሓሳባት የምፅእ ድዩ? ስሙ ስለ ዘይፈልጦ ሲ ወይ ከዓ ብስሙ ስለ ዘይመፃንስ ኣይቅበሎን እየ ምባልስ ነቲ ከምዚ ቀሺ ዮናስ ክብሎ ዝፀንሐ ነቲ ሓሳባት ምእጋድ ዶ ኣይኮነን? ብፅብቕ ኣብቲ ኣብነት ስለ ዝገለፀልና እየ። እዘን ክልተ ክትምልሰለይ እሞ ናብ ምውዳእ ገፅና ኢና። እታ ኣገዳሲት ዘረባ እቲ ውልቃዊ ሓርነት ናይ ሰብ ምዕፋን ዶ ኣይከውንን ከምዚ ክንብል ከለና ትብል። ምክንያቱ ኣነ ናይቲ ውልቃዊ ሓርነት ሓሳብካ ምግላፅ ሲ ብዘይ ደረት ክወሃብ ኣለዎ ኢሎም ዝቃለሱ ሰባት፣ ንዕኡ ንምድንፋዕ ዝሰርሑ ሰባት ስለ ዝኾንኩ፣ ንዕኡ ቅድም እንታይ ከብርሃሉ እየ። ከምኡ ኣይኮነን። ንቕድም እቶም ንዛረበሎም ዘለና ማሕበራዊ መራኸቢታት፣ ፌስቡክ፣ ትዊተር፣ ዩቱብ፣ ኩሎም ተጠቒስናዮም ማለት እዩ። እዚኦም ኣዝዮም ዓበይቲ፣ ዝኾነ ሰብ እንታይ ምስሊ ሒዙ ብዘየገድስ መፂኡ ክጥቀም መሰል ይህቡ እዮም። ነዛ መሰል እዚኣ ዘሕድጎ ንዝኾነ ይኹን ሰብ የለን። ኣነ ከዓኒ ከምዚ ዝኣመሰሉ ሰባት ኣይስምዑን እዮም። ከትክትዎም፣ ሕረድዎም፣ ቀጥቅጥዎም፣ እንታይ ባ እንታይ ባ ኣይኮንኩ ዝብል ዘለኹ። ከምዚ ዝኣመሰለ ባህሊ ክነተባብዖ የብልናን። ምክንያቱ ከምዚ ቀዲምና ክንጠቕሶ ዝፀናሕና ሳዕቤናት፣ ኣሉታዊ ሳዕቤናት ስለ ዘለዎ እየ ዝብል ዘለኹ ማለት እዩ። እቲ ሰብ ኣይኮነን ዶ ክኽልክሎን ከይክልክሎን ሲ ዝክሮ እውን እየ ዘየለኹ፣ ኣፍልጦ እየ ዘይህቦ ዘለኹ ኣነ። ስለዚ ነቲ መሰሉ ምባልን ዘይምባልን፣ ሓሳቡ ምግላፅን ዘይምግላፅን ዝበሃል ኣይትንክፎን እየ ኣነ። ብቐንዲ ርእሱ ዝክሮ እውን ስለ ዘየለኹ ማለት እዩ። ካብ ገበረ ግን ይግበር ደሓን ፀገም ዝበሃል የብሉ። እንተኾነ ግን እንታይ እየ ዝብል ዘለኹ ኣነ ከዓኒ ናተይ መሰል እየ ዝጥቀም ዘለኹ። ኣነ ንከምዚ ዝኣመሰለ ነገር ኣይሰምዕን እየ፣ ኣይተገድዱኒ ይብል ኣለኹ። ንዓኹም ነቶም ሜድያ ሒዝኩም ዘለኹም፣ ምክንያቱ ንዓኻትኩም ኣሚነኩም መፂአ ይከታተለኩም ስለ ዘለኹ፣ ንስኻትኩም ከዓኒ ነቲ ናተይ መሰል ዝትንክፍ ነገር፣ ብውሕዱ ንዓይ ዝፀርፍ ነገር፣ ንዓይ ዘነኣእስ ነገር፣ ንስራሐይ ዘካሻምሽ ነገር ሒዝኩም ትመፁ ስለ ዘለኹም፣ ወይ መልሲ ሃቡኒ፣ ስለምንታይ ከም ከምኡ ትገብሩ ዘለኹም፣ ወይ ከዓ ከም ዝበለ ነገር ኣይተእንግዱ እየ ዝብል ዘለኹ ማለት እዩ። ናተይ መሰል እጥቀም ኣለኹ ማለት እዩ። እማጎዳ እየ ዘለኹ እምበር፣ ነቶም ከምኡ ዝመሰለ ነገር ሒዞም ዝመፁ ሰባት ኣይኮንኩን ኣነ ዝኽልክል ዘለኹ ገለ ማለት እዩ። እዚ ሕጂ ዘይክልከል መሰሎም ድሮ እቲ ቴክኖሎጂ ወይ ከዓ እቲ ግዜ ሂብዎም ኣሎ ማለት እዩ። ያ፣ ሂብዎም ኣሎ። ደጋጊሙ ቀሺ ዮናስ ንስኻ እውን ከምኡ ማለት እዩ። እቲ ናይ ኤርትራ ገለ እንዳበልኩም ትጠቕስዎ ዘለኹም ይሕፅር ኣቢለ እንድሕር ክምልሰሉ እንተዝኽእል እንታይ ምበልኩ፣ ከምኡ ስለ ዝተገበረ እንዲና እሞ ንሕና ንስኻትኩም ኣብ ሽወደን፣ ኣነ ኣብ ኖርወይ፣ ካብ ኤርትራ ክንደይ ዝርሕቕ ቦታ ኮይና ንዛረብ ዘለና። ሕጂ ነዚ ይቐፅል ኢና ንብል ዘለና ማለት ድዩ? ሕጂ ናብቲ ሱር ናይቲ ፀገም እንድሕር ደኣ መፂና፣ ናይቲ ሱር ናይቲ ምኽንያት፣ እቲ ሓደ ጋዜጠኛ ወይ ከዓ ሓደ ስራሕ ድራማ ጥራይ ኣብቲ ሃገራዊት ራድዮ ክዕብልል ዝገበረ ምኽንያት እንታይ እዩ? እቶም ካልኦት ዝሰዱ ነበሩ ሰባት ከኒ ሽሞም ከይስማዕ ዝገብር እንታይ እዩ? ኣብታ እንኮ ናይቲ ነቲ ሃገር ዘመሓድር መፅሄት ሕውየት ማለት እዩ፣ ብናይ ብርዒ ዝፅሕፍ ዝነበረ ሰብ እሞ ከዓ ባዕሉ ኣብቲ ሃገር ዝለዓለ ስልጣን ዝነበረ ሰብ እንታይ ኮይኑ እዩ ከምኡ ዝገብር ነይሩ? ንሱ ኸ እንታይ ፈጢሩ ዳሕራይ? ከምኡ እንዳበልና ምስ መፃና ናበይና ንመፅእ? ናብቲ ከምኡ ዝመሰለ ባህሊ ወይ ከዓ ንቡር ምግባር፣ ዋላ ሓንቲ እንታይ ደለዎ እዩ፣ በዓል ክስቶ ከማን ዝገብርዎ ነበሩ ዝብል ኣጠማምታሲ ኣይነማዕብሎ። ኖ፣ ማዕቢሉስ ንሃለኻ ንዓና ግዳያት ጌርና ንኡ ንዝበሮ፣ ንኡ ነውሪ ምዃኑ እሞ ንንገር ወይ ከዓ ነርኢ። ሽዕኡ ሰብ ክገብሮ ክሓስብ ከሎ ከምኡ እዚኣሲ ተግበር ኳ ትሕሸኒ ኣይፋለይ ይጠራጠር፣ ቁሩብ ይሰከፍ። ከምኡ እንዳገበረ ከሎ ሽዑ ነየናይ ክሓስበሉ እዩ? ነቲ ተሓቢኡ ክገብሮ ዝደሊ ዘሎ ዘይፅቡቕ ተግባራት ዋላ ፅቡቕ ይኹን ሓደ ነቲ ዘይፅቡቕ ተግባራት እንታይ ከ ዘለዋ ኣለዎ እዩ፣ እዚስ ኣይጠቕመንን እዩ ኢሉ ክሓስበሉ። ነቲ ፅቡቕ ከዓኒ ኣብ መንጎ እዚ ሓሳብ እዚኣ ከሎ ማለት እዩ። ምክንያቱ ኣእምሮና ከምኡ እዩ ዝሰርሕ። ነቲ ኣብ መንጎ ከዓ ስለምንታይ ክሕባእ የድልየኒ ኣሎ? ትኺለ ዘይብሎ ኣምነሉ እንድየ ኢሉ እቲ ትብልዎ ዝፀናሕኩም ትብዓት ድዩ እንታይ ገለ ክረክብ እዩ ማለት እዩ። ኣነ ግን እቲ ንቡር ክረክብ እዩ ኢለ ይገልፆ ማለት እዩ። ፅቡቕ። I think ብብዙሕ መልክዓት ርኢና ኣለና። ካልእ እዞም ተኸታተልቲ እውን ናይ ባዕሎም ርእይቶ ክህብ እውን ኣብዚ ዛዕባ እዛ ተኪሮም ክሓስቡ እውን ናተይ ለበዋ እዩ። ናብ ምዝዛም ገዝና ኢና። ቀሺ ዮናስ ወይ መልሲ ኣብዚ ፍቕረይ ክብሎ ዝፀንሐ ምጎት ወይ ከዓ ርእይቶ እንተሎ ክንሰምዕ እሞ ፍቕረይ እውን ከምኡ ክሰምዐካ ዕድል ክበካ እየ። ክንዛዝም ኢና። ድሕር ዳኒ ተወሳኺ ኣሎ ትብሉ ንኾንኩም ከዓ ክሰምዕ ፀገም የብለይን። ሰማዕትና እውን ኣይፅልእዎን ኢለ ይኣምን እዚ ልዝብ እዚ። ተስፋ ንገብር እቶም ሰማዕቲ ርእይቶ ምስ ሃቡ ድሕር ደኣ የቐፅል ኢሎምና ክነቐፅሎ ንኽእል ኢና። ሕጂ ግን ንምዝዛሙ እቲ ሓሳብ መወዳእቱ ንድሕር ንቋፅሮ ኢልና ሲ ክልቴና ኣብ ሓደ ሓሳብ ኢና ንዛረብ ዘለና ማለት እዩ። ንዓይ ከምኡ ርዳእኒ። እንታይ ኢና ንብል ዘለና? እቲ ክወፅእ ዘለዎ፣ ክበሃል ዘለዎ፣ ክፀሓፍ ዘለዎ፣ ብዝተፈላለየ መገዲ ክዝርጋሕ ዘለዎ ናብ ህዝቢ ክወፅእ እንተደኣ ኮይኑ ሲ ዝጠቅም ነገር፣ ዝሓይሽ ነገር ንካልኦት እንተካፈልካዮም ሲ ናብ ገለ ነገር ዝመርሕ ክኸውን ኣለዎ ዝብል መእሰሪኡ ንሱ መስለኒ። ነዚኣ ክትከውን እንተደኣ ኮይና እቲ ሰብ መንነቱ ኣግሂዱ ክፅሕፍ ኣለዎ፣ መንነቱ ገሊፁ ተራ ሰብ ኮይኑ ከምታ ዘለዋ ኮይኑ ቀሪቡ ክነግረና ኣለዎ ዝብል ብወገን ፍቕረይ ክቐርብ ፀኒሑ። ኣነ ከዓ እንታይ እየ ዝብል ዘለኹ፣ እቲ ሰብ ብዝተፈላለየ ምኽንያት ግድን ብፍርሒ ብምእሳር ዘይኮነስ ብዝተፈላለየ ምኽንያት ንዕኡ ብዝርድኦ፣ ናቱ ብቑዕ ምኽንያት ብዝብሎ ንዕኡ ዘይከቐርብ ይኽእል እዩ። ስለዚ ምቕራቡን ዘይምቕራቡን ኣብ ሕቶ ከየእተና ጥራይ እቲ ዘቕርቦ ዘሎ ሓሳባት ግን ክንመምዮ ክንክእል ከም ሰማዕቲ፣ ከም ኣንበብቲ ወይ ከም ተዓዘብቲ ማለት እዩ። ነቲ ንሪኦ፣ ነቲ ንሰምዖ ከምኡ ንገብር ኢና። ናይ ግዜ ሕቶ ዳ እምበር ከምኡ ንገብር ኢና። ሕጂ ኣብ እቶም ዩቱበርስ ዝጥቀምሉ፣ እቶም ኣክቲቪስት ዝጥቀምሉ ርእሰ ነገር፣ ነቲ ኣርእስቲ ዝህቦ ነቲ ትሕዝቶኦም ከመይ ገይሮም ሰባት ክስዕብሎም ክርእዮም ጥራይ እዮም ዝደልዩ። ግን እቲ ሰብ ሓንሳእ ክልተ ሳዕ ሰለስተ ሳዕ ምስ ረኣዮም ብድሕሪኡ ኣይከይድን እዩ እቲ ነገር፣ እቲ ናይ ምምዛን ብቕዓት መፅእ ማለት እዩ። ኣገዳሲ ፍጻሜታት ኣብ ዝህሉ ግዜ ሲ ናበየኖት ማዕከናት ዜና ኢና ንጎይ እንተ ደኣ ኢልናስ ኩላትና እዞም ቁሩብ ዕድመ ስር ዘበልና ተመክሮ እውን ዝረኸብና ኣብ ግዜ ይፈልየና እዩ እሞ እቲ ሓሳብ ብሓደ ክንዛረብ ዘምሰና ኮይኑ ይስምዓኒ። ስለ ዝተዋህበኒ ዕድል ደጊመ የመስግን። የቐንየለይ። ፍቕረይ፣ መጠቓለሊ ርእይቶ፣ መጎት ወይ ከዓኒ፣ ነቲ ዝበልክዎ ደኣ ክጥቕልሎ እምበር ሓድሽ መጎት ኣይንኸፍትን። ሕጂ ከምቲ ዝበሎ ቀሺ ዮናስ ከኣ እንድሕር ደኣኒ ኣይፋልኩምን ወይ ከዓ እወ ሓቅኹም ብዝኾነ መንገዲ ዝበሃል ተሎ ከዓ ካልእ ግዜ ኣለና፣ ኩሉ ግዜ ክንዛረብ ኢና። ሓንቲ ገዳሲት ነጥቢ ዝጠቐሳ ቀሺ ዮናስ ግን ሰብ ባዕሉ ዘይመሚ፣ ሓንሳእ ክልተ ሻዕ ዝረኣየ ነገር ዘይዳሕራይ ንምንታይ ይኸዶ? ሓደ ኣነ እውን ኣብዚ በሃላ እዚ ዝሰማማዕ ኮይነ፣ ካልኣይ ግን ብዛዕባ ሓላፍነትን ተኣማንነትን ኢና ንዛረብ ዘለና። ሰብሲ ክመሚ ግና ንሕና ሓላፍነት ወሲድና ከምዚ ክንገብረልካ ኢና፣ ከምዚ ክነቕርበልካ ኢና፣ ከምዚ ክንብለካ ኢና፣ ምሳኻ ክንዛረብ ደሊና ኣለና ምስ በልናዮ ኸ ንሕና ናትና ግደ እንታይ እዩ ክኸውን ዘለዎ ኢና ንብል ዘለና ማለት እዩ። ስለዚ እቲ ናትና ግደ ናይቶም ንስኻ ቀሺ ዮናስ ኣስታት 25,000 ገለ 27,000 ሰዓብቲ ዘለዎ ሓደ ናይ ፌስቡክ ፔጅ ሒዝካ ዘለኻ ትፅሕፍ ዘለኻ፣ ከምኡ ሽሻይ 3 ሚልዮን ዝሰምዓ ሬድዮ፣ 3 ሚልዮን ሰባት ዝሰምዓ ሬድዮ ገለ ሓበሬታ ተመሓላልፍ ዘለኻ፣ ካልኦት እውን ከምኡ ዝኣመሰሉ ሰባት ማለት እዩ። ንስኻትኩም ከ እንታይ እዩ ግደ ናትኩም? ሕጂ ኣብዚ ነቲ ተኣማንነትን ተሓታትነትን ዳሕራይ ከዓ ምትሕስሳብን ዝበሃል፣ እሞ ከዓ ንሕብረተሰብ ጠቓሚ ዝኾነ ነገራት ክትዝርግሑን ንስለ ዕዳጋ፣ ንስለቲ ሓደ ዘይዓግብ ናይ መንፈሳዊ ዕግበት ወይ ሽውሃት ንምዕጋብ ኢልካ፣ ንስለ ብዝሒ ሰማዕቲ፣ ንስለ ብዝሒ ረኣይቲ ወይ ዝኾነ ገንዘብ እንድሕር ኣለዎ እውን ንስለ ጥቕሚ ኢልካ ምዝርጋሕን ድሕሪኡ ሽዑ ኸ እንታይ ኮይንና ኣለና? 350 ሰባት ብሓንሳእ ኣብ ባሕሪ ይጠፍኡ እሞ ንመራሲ ወረ ዘይብሎም ወይ ከዓ ነጋሪ ዘይብሎም ይጠፍኡ። ከምኡ ዝመስለት ሃገር ትሃንፅ ማለት እዩ። እቲ ሕቶ እምበኣር እንታይ እየ ዝብል ዘለኹ፣ ናብ ኣብ ሕብረተሰብካ እንታይ ኢኻ ክትገብር ደሊ ዘለኻ? ያታ መወዳእታ ትመፅእ ዘለኻ ማለት እዩ። ነታ ኣብ ክትገብራ ደሊኻ ዘለኻ ነገር ብቕንዕና ዲኻ ሒዝካያ ዘለኻ ዋላ ብረብሓ? ነቶም በቲ ብኣሉታዊ መንገዲ ዝሓስብዎ ተመለሱ ከምዚ ባ ግበሩ ኢልና ኣይንምጉቶምን። መወዳእታ ግን ነቲ ወይ ተሸዊዱ ዘሎ ወይ መሲልዎ ዘሎ ወይ ከዓኒ ዳሕራይ ኣሃ ከምቲ ባ እዩ፣ ንሕና እውን ከምቲ ካልእ ሰብ ዝዛረብ ዘሎ ሓሳባትና ኢና ነካፍል ዘለና ማለት እዩ፣ ኢና ንዛረብ ዘለና ማለት እዩ። ደኣ እምበር እቲ ዝገብር ዘሎ ኮኒ ይገብር ኣሎ ማለት እዩ። ንድሕር ደኣ ነዚ ዘረባይ ጥቕልል ከብሎ ኮይነ ግን ክብረት ናይቲ ምስኡ ክትዛረብ ትደሊ ዘለኻ ሰብ ምሕላው እቲ ቀዳማይ ረቋሒ እዩ። ነቲ ሰብ ነቲ ሓሳባትካ ኣቓልቦ ክገብረሉን ዘይክገብረሉን ማለት እዩ። እቲኣ ክብረትካ ቀዳመይቲ እንታይ እያ ማለት? ንስኻ ከተኽብሮ እንከለኻ እያ። እታ ምኽባርካ እንታይ እያ? ሰላም፣ ከመይ ውዒልካ? ክስተ ወዲ ክስተ በሃል። ሽዑ ጉዳይ እንተለካ ትዘራረብ ማለት እዩ። እቲ ቀዳማይ ኣወንታዊ ዝኾነ ነገር ግን ጌርካዮ ኣለኻ። ብውሕዱ ሰላማዊ ሰብ ምዃንካ፣ መን ምዃንካ ከዓ ተሓታቲ ሓላፍነት ዘለካ ሰብ ከም ዝኾንካ ርኢኻ ኣለኻ። ሕጂ እዚ ኢና ክንገብር ዘለና። እቲ ካልኣይ ግን ኩሉ ዘረባ ምስ ጠቕለልናዮ ናብቲ ሓንቲ ፖይንት ኢና፣ ናብቲ ሓንቲ ነጥቢ ኢና እታ ንምለስ። እንታይ ዝበለ መልክዕ ናይ ሕብረተሰብ ኢና ክህልወና ንደሊ? ነቲ ሕሉፍና ንርኣዮ። እንታይ እቲ ናብ ዝኾነ ሰብ እንድሕር ደኣኒ ክሪኦ ደልዩ ክሪኦ ዝኽእል እዩ። እንታይ እየ ዘለኹ ይበል። እንታይ ናብ ከምዚ ኣውሪድና እንድሕር ወሪዱሉ ዝስምዖ ኣሎ ኮይኑ፣ እንድሕር ደይቡ ዝስምዖ ኣሎ ኮይኑ እንታይ እያ ደይብኒ ኢሉ ይሕሰብ፣ ፀገም ዘለዎ ኣይኮነን። እንኮ ግን ነቲ ዝሓለፎ መንገዲ እሞ ይርኣዮ። እንታይ ናብዚ ኣብፂሕዎ ዘሎ ኣብፂሕዎ ይርአ። ዝጠቕሞ ተኮይኑ እቲ ዝገብሮ ዘሎ ይግበሮ። እንድሕር ደኣ ዘይጠቅም ኮይኑ ግን ይቀይሮ። መወዳእታ ኣነ እቲ ኣዛዊርካ ናይ ምርኣይ ነገር ዝጠፍእ ደሓን ይኹን እንዶ እንታይ ዘለዎ እዩ ተክስታይ እንታይ ኣገዳሲ እቲ ሸለልትነት ዝበሃል ነገር ማለት እዩ። ነቲ ኣዛዊርካ ናይ ምርኣይ መንፈስ የጥፍኦ እዩ። ሓንቲ ናይ መወዳእታ ነጥቢ ክብላ ዝደሊ ግን ክልቴና እውን ዝተሰማማዕናላ፣ እቲ ሰብሲ ርእዩ ዳሕራይ ካልኣይ መዓልቲ ሳልሳይ መዓልቲ ተዘይምለስ ገለ ነቲ እዋን ንነብሮ ዘለና እንተጠሚትናዮ ከምቲ መስታ ናይ ኢደይ ከም ዝገብሮ ዘለኹ ካብ እንተ ዳሕራይ እውን ከይተውፀአ ቴሌቪዥን ማለት እዩ። ከምቲ መስታ ናይ ቴሌቪዥን እዩ ዝቀያየር እቲ ግዜ። ሕጂ እንታይ ገበረና ከ ነቲ ሰብ ንህውኾ? ድሕር ክንእረም ንኽእል ኮይና ዘይንእርሞ ነቲ ክንእርሞ ዘለና ኣነ ክብል ዝደሊ ማለት እዩ። ሕጂ ተን ደጋጊምኩም ትዛረብዎ ዘለኹም ኣብቲ ኣቐዲሙ ዝፀንሐ ናይ ተሓታትነት ዘለዎ መራኸቢ ብዙሃንን ኣብዚ እዋን እዚ ዘሎ ፍፁም መትሓዚ ዝበሃል ዘይብሉ ክትርድኦ እውን ኣፀጋሚ ዝኾነ ማሕበራዊ መራኸብን እንዲኹም ሕውስ ኣቢልኩም ተዛረቡ ዘለኹም። እንድሕር ደኣ ፈላሊና ተረዲእናዮም ግን እቲ ተሓታትነት ፍፁም ኣገዳሲ እዩ ዘይኮነስ ብሰላም ክትነብርን ከይትነብርን እውን ወሳኒ ከም ዝኾነ ኣነ ክፀቕጠሉ ወይ ከዓ ከነፅሮ ዝደሊ ማለት እዩ። ንክልቴኹም ኣጋይሸይ ኣዝየ የመስግነኩም። ከም ዝበልክዎ እቶም ተኸታተልቲ ከዓ ናቶም ናይ ርእይቶ መውሃቢ ሳፁን ርእይቶ ክህቡ ክንፅበ ኢና። ተስፋ ገብር ብስሞም ካ ክህቡ ማለት እዩ ከም ትብሎ ዘለኻ። ኮይኑ ግን ክነንብቦ ኢና እቲ ርእይቶታት ኣገዳስነቱ ኣብ ግምት ኣእቲና ከዓ ወይ ካልኣይ ግዜ ክንራኸብ ክንፍትን ኢና ወይ ከዓ እኹል ነይሩ ኢልና ክንድምድም ኢና ማለት እዩ። ንስለ ግዜኹም፣ ንስለ ሓሳባትኩም፣ ንስለቲ ኩሉ ዘበርከትኩሞ ኣመስግነኩም። ንሎሚ ኣነ ወዲአ ኣለኹ። ክልቴኹም ኣመስግነኩም ኣነ እውን።